መርከብ ኣስገዶም ናምበር 1፣ ሰላም ምስቲፍ ናምበር 2፣ ዓወት መሓመድ ናምበር 4፣ ኣፈወርቂ ገብረሂወት ናምበር 5፣ ፊልሞን ናምበር 6፣ ዳዊት ዮሃንስ ናምበር 7፣ በረኸት ተወልደ ናምበር 8፣ የማነ ሰመረ ናምበር 9፣ ቢንያም ኣብርሃ ናምበር 10። ግደይ ዓለም፣ ዓንዳይ ኣስራት፣ ሄኖክ ገብረመድህን፣ ፋኒኤል ሃይለ፣ ወጋሕታ ግብፃዊ፣ ሰናይት ዓወት መብራህቱ፣ ሮቤል ገብረስላሴ፣ ኣብርሀት ረዘነ፣ ዮሃንስ ኣሰፋው፣ ሙሉጌታ ተስፋይ፣ ኪዳነ ዘርኣይ፣ ፀሃይነሽ ወልዳይ፣ ነፅነት ተኸስተ፣ ኣብርሀት ረዘነ፣ ዳግማይ ዲካ፣ ዮናስ ኣስፍሃ፣ ኣለም ኣስመሮም፣ ኣፈወርቂ ገብረሂወት፣ ሙሴ ማን ዩቲቢ፣ ሚኪ ካሕሳይ፣ ገነት ወልዳይ፣ ተኽሉ ዛይድ። ብሓፈሻ ብምሉእኩም ሰላም ሰላም። ግርማይ ያዕቆብ፣ ትዕበ በረጋብር፣ ብስራት ተኽለማርያም። ሼር ኤንድ ኢንቫይት በልዎ፣ ሼር ኤንድ ኢንቫይት። ፍጹም ገብረልኡል። ሰላም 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 ብምሉእኩም፣ እቶም ሕጂ ትኣትዉ ዘለኹም ብምሉእኩም። ኣፈወርቂ ገብረሂወት። ጋህዲ መፍትሒ፣ መፍትሒ ገባር። ኮሪዕካ ዶ ሓዋ ኣንታ ዓብዪ መምህር ዘይሽበር፣ ኣንታ ዓብዪ መምህር ዘይሽበር፣ ገዲም ተጋዳላይ ርጉም ገበር። የማነ፣ የማነ፣ የማነ ኣብርሃም፣ ኢዮብ ከበደ፣ ዮሴፍ ወልዳይ፣ ወዲ ባሉ፣ ቡላ፣ ወዲ ቡላ። ሽርክነት፣ ሽርሒ ጉርሒ፣ ኮይኑ መፍትሒ። ኤልሳ ወልዳኣብ፣ ኣርዓዶም ካሕሳይ፣ ሙሉጌታ መሓሪ፣ ዮናስ ማኮ፣ ሳለም የዕብዮም፣ ሜሪ ዮሃንስ፣ ኣቤል ሓጎስ፣ ዳግማይ እንደገና ሰላም። Share and invite. መድሃነ መልኣከ፣ ተኽለሚካኤል ወዲ ጋይም፣ ወይኒ ገብረንጉስ፣ ኤደን እንድርያስ፣ ሳሙኤል ታደሰ፣ ሜትሽ ኢዮብ። ዮርዳኖስ YPF DJ። ኤልሳ ዘርኣይ፣ መርሃዊ ተስፋይ፣ በራኺ ቲቲ፣ ራህዋ ራህዋ፣ ሳባ መሓሪ፣ ተኪኤ መኮነን። ተኪኤ፣ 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 መኮነን፣ ተክ መኮነን፣ ኣንታ ቁንዶ ሓራይ፣ ኣንታ ዓብዪ መምህር ዘይሽበር፣ ኣንታ ዓብዪ መምህር ዘይሽበር፣ ገዲም ተጋዳላይ ረጒድ ገበር። ኣለኻ ዶ ኣለኻ ክንበር፣ ንስኻ ዘይብሉስ ኣይነበረ። ክዳን ከዲንካልና ንሃገር፣ ክዳን ከዲንካልና ንሃገር። ረዘነ ተስፋጋብር፣ ዳህላክ፣ ህይወት በርሀ፣ ደምቢሽ ወዲ ወረብ፣ ዳዊት መኮነን። ኦኬ። በረኸት ኣብርሃም፣ ኣባ ጉብኤ። በየን ከም ዝጉየ ንግስቲ ተወልደመድህን። ኲናት ኣየፍርሖን መምህር ኲናት። ስሑል ብቐደሙ ኣብ ቀዳሞት ሰላም ጸኒሑ ኣዛሚዱ እምበር እምበር ስሑል ዓዶ ሓብዮም ነቢዮም ሓብዮም ነቢዮም። ገምገም ዓሊት ናይ ዛላምበሳ ሽርክነት ሽርሒ ጉርሒ። ኣዶናይ ተኽሊት ወዲ ሓላል ሜሪየ ተስፋልደት ማእኸለ መንግስ ሓጎስ። ተኽለሚካኤል ወዲ ጋይም። ኣብ ዓለም ዝለዓለን ዝኸበረን ህዝቢ እዩ። ዕድሉ ባዕሉ ምውሳን ድማ ክቡር መሰል ኣለዎ። ህዝቢ ንምግዛእ ዝፀርብ ዝኾነ ምኽንያት ንፁግን ተሰዓርን እዩ። ሕራይ ሰላም ሰላም ሰላም። መደብና መደብ ደቂ ሓደ ልቢ። ከመይ ውዒልኩም? ከመይ ቀኒኹም? ንገሊኹም ከመይ ሓዲርኩም? ከመይ ራፊድኩም? ሰላም ከም ትብሉና ኣይጠራጠርን። ከም ትወትሩ ሰላም ዝዘርእ ኣብ ዓለም እንኮ እንተሎ ብዘይትምክሕቲ ህዝቢ ኤርትራ እዩ። ስለዚ ሰላም ከም ትብሉኒ ተጠራጢረ ኣይፈልጥን። ሕራይ በዓል ናይ ሎም ምሸት ኣርእስትና ከምዚ ትሪእዎ ዘለኹም መደብና መደብ ደቂ ሓደ ልቢ። ሕጂ እውን ምስቲ ኩሉ ግዜ ኣብኡ ዝተፈልየ ብዙሕ እውን ኣይኮነን፣ ግን ሓደ ሓደ ግዜ ኣሎ ክድገም ዝግብኦን ዘይክድገም ዝግብኦን እውን ኣሎ ኢልና ነቕርቦ መደብና። ሎሚ ከዓ ገለ ኣርእስቲ ንእሽተይ ሒዛትና መፂኣ ኣላ። በዓል ናይ ሎሚ ኣርእስትና ምዕራባውያን ኣብ ልዕሊ ህዝቢ ኤርትራ ዝኣወጅዎ ፍልሰት ደቂ ሰባት እንታይ እዩ እቲ ቀንዲ ዕላምኡ? ተዓዊቶምሉ ዶ ኸ ዋላስ ከሲሮምሉ? ወይ ተዓዊቶም ዶ ዋላስ ከሲሮም ንዝብል እያ ናይ ሎም ምሸት ኣርእስትና። ቀንዲ ግን ዕላማታት እንታይ እዩ? ምዕራባውያን ኣብ ልዕሌና ናይ ፍልሰት ደቂ ሰባት ወይ ከዓ ሁማን ትራፊክን ኣብ ልዕሊ ህዝቢ ኤርትራ ክእውጁ ከሎ እቲ ቀንዲ ቀንዲ እንታይ እዩ እቲ ዕላምኡ? እንታይ እዩ ተደልዩ? እንታይ ስለ ዝደለዮም? ስለዚ እሳቶም በቲ ደኣወጅዎ ኸ ተዓዊቶምሉ ዶ ዋላስ ኣይተዓወትሉን? ስለዚ ኣብ ከምዚ ድብል ኣርእስቲ ናይ ሎም ምሸት ዘሎ ኣርእስትና ከምቲ ልሙድ ኩሉ ግዜ ሃይ በሉኒ ኣይትደውሉ። ላይ ዝኾነ ይኹን ፀርፍታት ከዓ ኣይፍቀድን። ብኮሜንት ከዓ ክትሓስቡ ሓሳብኩም ክትገልፁ እውን ፍቁድ እዩ። ስለዚ ኩሉ ግዜ እቲ ንዘራረበሉ ንሕና እዚ መደብ ናትና ዝኾነ ግዕዘይ ዋላ እንተመፀ ባዕለይ ስለ ዘፅርዮ ንስኻትኩም መልሲ ኣይትሃብሎም። ኣብቲ ንሕና ኩሉ ግዜ ኣብ መስመር ከለና ኮምፓስና ንኸስሕቱና ከዓ ግድን ክፃረፉ ክኣትዉ እዮም። ድሕሪ መጋረጃ ዋናታት ስለ ዘለዎ ግን ትም ጥራሕ በሉ፣ ንስኹም ግን ኣይትመልሱሎም። ስለዚ እዚኣ ጥራሕ ኣለዋበኩም። ሓፂርን ፅፉፍን እንዳሃብኩም ከዓ ከምቲ ልሙድ ምዕራባውያን ኣብ ልዕሊ ህዝቢ ኤርትራ ዝኣወጅዎ እዚ ዝሑል ኲናት ዘይኮነ እዚ ብሓፂሩ እዚ ኣብ ልዕሌና እዚ ኩሉ ፋሕፋሕ ኢሉ ዘሎ መንእሰይና እዚ ሁማን ትራፊክን ወይ ከዓ ፍልሰት ደቂ ሰባት ንብሎ ስለምንታይ እዩ ኣብ ልዕሊ ህዝቢ ኤርትራ ተደልዩ? እዚ ኣዋጅ እዚ ንምንታይ እዩ ተደልዩ? እንታይ እዩ እቲ ቀንዲ ዕላምኡ? ዕላምኦም ከ ሃሪሞም ዶ ዋላስ ኣይሃረሙን ንዝብል ኣርእስትና እቲ መድረኽ ንዓኹም ገድፎ። ስለዚ እስካብ ሃይ ትብሉኒ ከዓ ከምቲ ልሙድ ሙዚቃ ገይረ። ኩላኹም እቶም ሕጂ ትኣትዉ ኣለኹም ሰላም ሰላም ሰላም። ፌስታ ካሕሱ፣ ኣብርሃም ኪዳነ፣ ዘርኢት ከፍላይ፣ ሰዒድ ዑመር፣ ዳኒ ዳኒ፣ ተወልደ ክፍሎም። ምድርን ሰማይን እንተተላገበ ከም ዓይኒ በርትዕ ተጸበበ። ኣርሁ ተብሎ ሓቢስካ ናይቶም ሓባቢትካ ጨቢጥካ ተጋዳላይ ዝብሉኻ ስውታይ ፍጥረትካይ። ወዲ ኣራዊት ልዕሊ 20 ዓመት ብረትካ ትሕንግግ ነብሪቡ ካብ ትብል ከም ትዕወት ታምን መሪጽካ ተሓንን ዓዊሮም ቡባረ ከም ወራዶ መርዓ ሆና ኣቦ ተሓቁፋ ፍጹም ናይ ዓለም ተሓቁፋ። ክጎቱኻ ካብ ርሑቕ ሓናኒ። ጽገወይኒ ናይ ኣውደ ዓመት ስደድ ከስምዓኪ እየ ደሓን ዋላ ኣልየ እንዳበልክ ገለ መለ። እዚኣ ክትደናገር ደሊኽስ ቤተክርስትያን ኣይኮነን። ከይትኸዲ እኳ ኢኻ ተሃኪኺ። ከም ዓይኒ በርትዕ ተጸበበ ፈቲስካ ሰራዊትካ ጨቢጥካ ተጋዳላይ ዝብሉኻ ስውታይ። ባቡራይ ተስ ኣስመራ ኤሪትሪያ ኣረይ ወለላ ደበሳይ ፍትዊ ተወልደ ዕቁባስላሴ ኩላኹም እቶም ሕጂ ትኣትዉ ዘለኹም ብሓፈሻ ሰላም። ዓብዶ እብራሂም። ዋላ ሶቭየት ኣቢልካዮም ኣቤት። ዋጋ ናይዚ ኩሉ ነዊሕ ተጋድሎ ናይዚ ኩሉ ሓፋሽ ኣብ ጃኻ ሓርነት ሕምበበላ ራህዋ ዝፈተላ መዓልትና ራህዋ ንከፍተላ ሓንቲ መዓልትና ራህዋ ንከፍተላ ሓንቲ መዓልትና። ክበቱኻ ካብ ርሑቕ ጎዮም ብርኮም ሰቢርናዮም። ሓናኒ ሓቲ ወሳኒ። ክበቱና ካብ ርሑቕ ጎዮም ሓናኒ ሓቲ ወሳኒ። ሰላም ሰላም ኩልኹም እቶም ሕጂ ትኣትዉ ዘለኹም፣ ሳይ ሱሌማን፣ ዒሳ ወዲ ኤሩ፣ መሓሪ ወዲ ረዘነ፣ ጀሚል ዓብዱልባስጥ። ውሑዳት መሳፍንቲ ናይ ሓፋሽ ኣርዑት ናይ መግዛእቲ ካብ ትጽቢት ሓፋሽ። መንጢሎም ኮለስቲ ይጸበይዋ ደኣ ናይ ሓዘን ሰሎሞን ምሕረተኣብ ገብሩ፣ ኤሪ ስዊዝ። ብዘየገድስ ወዲ ኤሪ፣ ወዲ ኤሪ። ኣባይቲ ዳሕና ኣብ ዝተናውሐን መሪርን ቃልስና ሓይሊ ጸላኢ ሓሳብ ሒና ሓዳሽ ኤርትራ ንሃንጽ ብሎምና። ወይለኻ ዕዳ። ወይልኹም ከዳዓት፣ ወይልኹም ኣንጻር ኣባያ ገጠምቲ። ወይልኹም ከዳዓት፣ ወይልኹም ኣንጻር ኣባያ ገጠምቲ። ወይልኻ ከዳዕ፣ ወይልኻ ኣንጻር ኣባያ ገጠምቲ። ወይልኹም ከዳዓት፣ ወይልኹም ኣንጻር ኣባያ ገጠምቲ። ሕራይ ኣዝየ የመስግነኩም። መደብና ክንጅምር ኢና ሕጂ። እቶም ሃይ ዝበልኩም ክንጅምር ኢና። መጀመርያ ደጊመ ደጋጊመ ነቶም ብፕራይቨት ርሑስ ኣውደ ዓመት ኢልኩም ትሰዱ ናይ ጥቕልል ዝበለ ኩሉ ብሓንሳብ ናይ 6 ሚልዮን ርሑስ ልደተ ክርስቶስ ይግበረልና። ነቶም ምእመና ክርስትና ዝኾንና ብምሉእና ብሓፈሻ ኸኣ ናይ ሰላምን ናይ ቅሳነትን ልደት ይግበረልና ንብምሉእና ህዝቢ ኤርትራ። የቐንየለይ እቶም ብፕራይቬት ዘይመለስኩልኩም ብምሉእኹም ድምር ኣቢለ ጥቕልል ኣቢለ ኣሕብር ኣቢሉ ርሑስ ኣውደ ዓመት ርሑስ ልደተ ክርስቶስ ይግበረልና ይብል። ድሒረ ናብቶም ሃይ ዝበልኩም ንክኣትየ ሕፅርን ፅፍፍን ዝበለ ተገይርኩሞ ኸኣ ተቐዳምነት ፅቡቕ እዩ። ስለዚ ናብቶም ሃይ ዝበሉኒ ሰባት ከሕልፈኩም እየ። ኣሕመድ ዑስማን፣ ኣሕመድ ዑስማን መርሓባ መርሓባ። ሚዙ ኣብርሃ ኩላኹም እቶም ሕጂ ትኣትዉ ዘለኹም ሰላም ሰላም ሰላም። መርሓባ ኣሕመድ። መርሓባ ሄኖክ፣ ደሓን ዶ? ከመይ ጥዕና? ሰላም ሰላም ሓቢቢ፣ ሰላም ሰላም። ከመይ ኣምሲኻ? ከመይ ውዒልካ? ጽቡቕ ጽቡቕ። መጀመርታ ርሑስ በዓል ንኹሉ ህዝቢ ኤርትራ። ኣሜን ኣሜን። ኣሕቢሩ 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 ንኹልና። ኣሜን። ብምቕጻል ሰላም በለለይ ደቂ ዓበይቲ። እንታይ ኣርእስትና ሎማዓንቲ? ኣርእስትና ሎማዓንቲ እንታይ ትብል ኣላ መስለካ? ምዕራባውያን ኣብ ልዕሊ ህዝቢ ኤርትራ ዝኣወጅዎ ፍልሰት ደቂ ሰባት ማለት እዩ። ፍልሰት ደቂ ሰባት እንታይ እዩ እቲ ቀንዲ ዕላምኡ? ተዓዊቶም ዶኸ ዋላ ከሲሮም? ክልተ እተን ሕቶ። እንታይ እዩ ዕላምኦም? ተዓዊቶም ዶኸ ከሲሮም ትብልካ ክልተ እተን ሕቶ። ጽቡቕ እዩ። በታ ድርብቲ ዓቕመይ ክምልሳ ክፍትን እየ። እንታይ እየ ክብል? መጀመርታ ኩሉ ግዜ ስደትቲ ኣብ 1980 ብፍላይ እቶም ቅድሜና ዝወፁ ዝነበሩ ሲ ስደት ክንብል እንከለና ኣብ ኤርትራ ሕጂ ኮነን ጀሚሩ ስደት። ቅድም እዩ ጀሚሩ። ግን ከ ኤርትራዊ ተሰዲዱስ ኣብ ደገ እንድሕር ሓደ ክልተ ንኣተሓሳስብኦም ሕልቲ እንድሕር ዘይብሎም ኤርትራዊ ተሰዲዱስ ኣብ ስደት ንሃገሩ ምናልባት ነታ ሽዑ መዓልቲ ንኽኣቱ ክብል ምናልባት ዝሩብን ዘይዝሩብን ክዛረብ ይኽእል ይኸውን። ዳሕራይ ግን ምስ ኣስተውዓለ ምስ ተመኮረ ይፈልጥ እዩ። እንታይ እቲ ቁኑዕ እንታይ እቲ ዘይቁኑዕ ሲ ይፈልጦ እዩ። ብዝመስለኒ እቶም ምዕራባውያን ንብሎም ዘለና ስፔሻሊ ኣብዛ ሃገር ዝነብራ ዝቕመጣ ኣሜሪካ ንሳ እታ ኣካያዲት ናይዛ ዓለም እዚኣ ኩሉ ግዜ ይቕሬታ። ጸገም የለን፣ ጸገም የለን። ብዙሕ ንሰብሲ ንፍልሰት መንእሰያት ኢልካ ብዙሕ ገንዘብ ምስላዕ፣ ብዙሕ ብሁልን ዘይብሁልን ምግባር ብዙሕ እቲ ዕላምኡ። ግን ኣነ ከዓ ዝመስለኒ ንሳቶም ኣይተዓወቱን፣ እቶም ምዕራባውያን ንብሎም ዘለና ኣይተዓወቱን። ግን ኣብ መንጎና ከዓ ኣለዉ። ኣብ መንጎና ዘለዉ ኤርትራውያን ኣለዉ። ንከምዚ ዝዕድሙ ከም በዓል እነ ኤልሳ ጭሩም፣ ከም በዓል ኣሽማቶም እውን ክንፈልጦም ኣይንኽእልን ኢና። እምበር ኤርትራውያን ዶ ግዜ ኤርትራውያን ተሓባበርቲ ናይ ምዕራባውያን ተባሂሎም ኤርትራውያን ኣብ መንጎ ንኣሕዋቶም ዝሸጡ ሰባት ኣለዉ። ንኣሕዋቶም ዝሸጡ ሰባት ስለ ዘለዉ እንተዘይኮነ እምበረይ ንሳቶም እቶም ምዕራባውያን ንፍልሰት መንእሰያት ተባሂሉ ናይ ኣልሸባብ ዶ ትሕግዝ ኢኻ፣ ናይ ገለ ዶ፣ ናይ ገለ ዶ፣ ናይ ገለ ዶ፣ ኩሎም ጥጥቖም ዘይብሉ፣ ቆሎም ጥጥቖም ዘይብሉ 10,000 ዘጋውሕዎ ዝነበረ ሜድያታት፣ በዓል ኣልጀዚራ ይትበል፣ በዓል ገለ ይትበል፣ በዓል ገለ ይትበል፣ ኣብዚ ሰዓት እዚ እንተትሓተኒ እንታይ ይብላ ኣለዋ ከዓኒ ስቲከረንቲ ከምዚ መቑሎት ቅጫ እንተገምጠልካያ ብከምዚ፣ እንተዝገምጠልካያ ከዓ ብከምዚ። ስለዚ እቲ ኣዘራርብኦም ቅኑዕ ዘይኮነ ኣዘራርባ እዩ። እቲ መንእሰይ ይወፅእ ኣሎ፣ ይወፅእ ኣሎ መንእሰይ። ግን እናወፀ ከዓኒ ሃገሩ ዝሸይጥ ሓደ ክልተ እንድሕር ደኣ ዘይኮኑ ሃገሩ ዝሸይጥ መንእሰይ ከዓ የለን። ተረዲእዎ እዩ፣ ተረዲእዎ እዩ። ምስ ሃገሩን ምስ ህዝቡን እዩ ዘሎ። ግን ንሕና ሓንቲ ነገር ኣነ ክላበዋ ዝደሊ በዛ ኣጋጣሚ እዚ ኩላትና መንእሰያት እዛ 2018 ከምታ መርከብ ውቅያኖስ ትብላ ዝነበርካ እታ መርከብና ተሰቒልና ንዓድና ክንምለስ ድዩ እቲ ሓሳብና እታ መርከብ እያ። ናይ 2018 መርከብና መርከብ ውቅያኖስና ብዝተኻለና መጠን ነዚ ፍልሰት መንእሰያት ንሕና ኣብዚ ዘለና ማሕበር ብጣዕሚ ስትሮንግ ዝኾነ ማሕበር ኣለና። ንዛረብ ኢና ምስቶም ፀዓዙ፣ ምስቶም ፀዓዙ ኤርትራ ዘይፈልጥዋ ፀዓዙ። ኣነሲ ኣብ ሳሕል ኤርትራ ኣበይ እያ ዘይፈልጥዋ ሰባት ኣለዉ። ኣነ ምስ ፃዕዳ እንዳነበርኩ ግን ይሕብሮም ኣነ ሳዋ እየ፣ ኤርትራዊ እየ፣ ኤርትራዊ እየ፣ ጅግና ኤርትራዊ እየ። ኤርትራ እንታይ ከም ዘለዋ፣ ኤርትራ እንታይ ከም ዘለዋ፣ እንታይ ሃፍቲ ኣለዋ ኤርትራ ይሕብር እዩ። ብዝተኻለቲ መጠን ማለት ንሕና ኣብ ስደት ኢና ንቕመጥ ዘለና። ንሳቶም ክፈልጡና ክኽእሉ ኣለዎም። ኣብነታውያን ኮይና ክንወፅእ ክንክእል ኣለና። ኩሉ ግዜ ኣብነታውያን ኢና። ኩሉ ግዜ ኤርትራ እንታይ እዩ ዝበሃል? ሕጂ ኣርባዕተ ሓሙሽተ ሰባት ኣብ ስራሕ ሓቲቶም ንፀዓዱ እዮም። እዚ ፍልሰት መንእሰያት ገለ መለ ዝበሃል ከመይ እዩ ኢሎም ሓቲቶም። ኢሎም ኣነ ፍልሰት መንእሰያት ዝበሃል ነገር የብልና። ምክንያቱ ዝኾነ ነገር እቲ ሰብ ባዕሉ ዋሽን ማይን እንዳገበርዎ እምበር ንሕና ፍልሰት መንእሰያት ዝበሃል ነገር የብልና። ንሕና ብሓድነትና ንፍለጥ ህዝቢ፣ ብመስዋእትና ንፍለጥ ህዝቢ ስለ ዝኾንና ንሕና ዝኾነ ነገር ፀገም የብልናን ኢለ ከዓኒ ነቶም ፀዓዱ እዚ መዓስ እዩ ናይ ሎሚ 2 ዓመት ክሳይ ንፍርም ነይሩ። እዚ ናይ UN ሳንክሽን፣ ናይ UN ሳንክሽን ንUN ክሳይ ዝኸውን ንፍርሞ ነይሩ። ሕጂ ኣብ በዓል ስታርባክስ እንዳኸድና፣ ኣብ በዓል ገለ እንዳኸድና ንሕና ኤርትራውያን ኢና። ዓለም ካብ ፍልሰት መንእሰያት ትኸሰና ኣላ። ንሕና ኣብ ሃገርና ብሰላምን ብቅሳነትን ንነብር ህዝቢ ስለ ዝኾንና ከም ዝበሃል ነገር የብልና ኢለ ይጉስጉስ ነይረ። ኣነ ክነግረካ ይጉስጉስ ነይረ። ስጋብ ነፍርሞም ነርና ንፀዓዱስ ከምዚ ዲና እሞ ንሰምዕ ዘለና እሞ እቲ ትሰምዖ ዘለካ ከምኡ ይኮነ። እቲ ኤቪደንስ ዘለዎ ኣነ ከምዚ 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 ዩቱብ ገይረ ከርእየካ ይኽእል እየ። ዓድና ብኸመይ ብሰላም ከም ትነብር፣ ብቅሳነት ከም ትነብር። እወ መንእሰያት ይወፅእ እዩ። ወፂኡ ግን ሃገሩ ፀልም ሰብ ኤርትራዊ የብልና ኢልና ንሕብር ነርና፣ ንጉስጉስ ኣብ ነርና። ስጋብ ሕጂ ዝኾነ ናይ ሳንክሽን፣ ናይ ፅሕፈት፣ ናይ ገለ ናይ ገለ ናይ ገለ ብማሕበረኮም ተጠሪብና እንገብሮ ዘለና ስራሕ ስጋብ ሕጂ ዓለም ተቐይራ ኤርትራ እንታይ ዓይነት ባህሪ ከም ዘለዋ ከተመስክር በቂዓ እያ። ስለዚ እንታይ ክብል ደልየ፣ ንሕና ኢና ተዓዊትና እምበር ንሳቶም በቲ ዝሓሰብዎ ኣይተዓወቱን እዩ እቲ መልእኽቲ። ኦኬ፣ ታንክ ዩ። ኣዝየ የመስግነካ ኣሕመድ ዑስማን፣ ስለቲ ድሃብካኒ ብስመይን ብስም መደብ ደቂ ሓደ ልብን ልዑል ምስጋናን ክብርን ይብጻሕካ። ቀኒየለይ ዑስማን። ባቤ። ታንክ ዩ። ብሩኽ መዓልቲ። ኦኬ። ሕራይ። ኤደን እንድርያስ። ኤደን እንድርያስ። ኤደን፣ ኤደን፣ ኤደን እንድርያስ። ሄሎ። መርሓባ። ሄሎ። ሰላም፣ መርሓባ የዶ፣ ከመይ ኣምሲኺ? ሄሎ፣ ለሰናይ። ትከታተልና ኣለኺ ዲኺ? ኣሜን። ኣሕቢሩ፣ ኣሕቢሩ፣ ኣሕቢሩ ንኹላህና። ንኹላህና፣ ንኹላህና ኣሕቢሩ፣ ኣሕቢሩ ርሑስ ልደተ ክርስቶስ ይግበረልና። ኣሜን፣ ኣሜን። ሰላም በለለይ ነዞም ኩሎም ምዑታት። ሰላምታ ክጥዓም ይብሉ ኣለዉ። መቸም ከም ዝፈልጥዮም ተሓጒሶም እዮም ዘለዉ። ብድሮ በሊዖም ኣለዉ፣ ገሊኦም ረሲዖሞ። ፍሽኽ፣ ስጋ እንዲዮም ኣብዚሖም። ፍሽኽ፣ ፍሽኽ ይብሉ ኣለዉ፣ ገሊኦም ኣለዉ፣ በሊዖም ኣለዉ፣ ርኢኺ። ሓራይ ቀጽሊ የዶ። ሓራይ ቀጽሊ። ኦኬ፣ እዚ ሓውና ኸ ጽቡቅ ገይሩ ከፊትዎ እንዲ። ንሕና ኸ ብዓቕምና ክነብል። ኦኬ፣ ቀጽሊ። ምዕራባውያን ሃገራት ብጣዕሚ ፍልሰት መንእሰያት ብጣዕሚ ዓቢ ተራ ገይረን እየን። ማለት ነቲ መንእሰይ በቲ ንሱ ዝደልዮ ዘንጸባርቕ ነገራት ነቲ መንእሰይ ከመይ ጌርካ ማስ ሚድያን ገለን ጌርካ ተዝቑ ኣቢልካ ካብ ሃገሩ ኣውፂእኻ ነዛ ሃገር ጥርሓ ኣትሪፍካ መሬት ምግባት እዩ ነይሩ ሓሳቦም። ኣይኮነን ከዓኒ ብኩሉ እዮም ኣቢሎምና። ብቁጠባ ይገደፉ፣ መንእሰይ ክስታይ ጌርካ ይገደፉ፣ ሓንቲ ይገደፉን። ግን ሳላቲ ጸዋር መንግስትን ሳላቲ ጸዋር ክቡር ህዝቢ ኤርትራን ኣብ ደገን ኣብ ውሽጥን ዘሎ ማለት እዩ ኩሉ ተመኪቱ ማለት እዩ። ስቲል ከዓኒ ዝመፀ ይምፃእ፣ ብሕጂ እውን ዝኾነ ይምፃእ ኣብ ጎኒ ህዝቢ ኤርትራ ኣሎ። ኩሉ ድሉው እዩ ህዝቢ ኤርትራ። ተዳሎ ዝበሃል ህዝቢ ኣይኮነን። ኣብቲ ተዓዊቶምሉ ዶ ንብል ከዓኒ ክዕወትሉ ይከኣሉን። ክንደይ ጸጥታን ክንደይ ናይ ቢቢሲ ክስታይን እትዮም ክንደይ ክስታይ ገይሮም እዮም። ግን ክዕወትሉ ይከኣሉን። ምክንያቱ ህዝቢ ኤርትራ እንታይ ሽግር ኣሕሊፉ ይፈልጥ፣ እንታይ ኣቢሉ ስለ ዝፈልጥ፣ ደቁ ስለ ዝኸፈለ፣ ደቁ ዘበለ ህዝቢ ማለት እቲ ዝገበሮ ቀሊል ነገር ኣይኮነን። ቀሊል ኣይኮነን። መንእሰያት ዘቑዕካ ብሓንጎሎም፣ ብሓንጎል መንእሰያት ተፃዊቶም እዮም። ከም ዘይሓልፍ ስቲል ከማን ተሰዲዱ ሰብ ብሓንጎል ይፃወቱ ኣለዉ። ሕጂ እቲ ዝግበር ገይሮም እዮም። ግን እታ ሃገር ዝሓለፉ ሓላላት ስለ ዘለዋ ማንም፣ እቲ መሬት ንባዕሉ ብሩኽ ስለ ዝኾነ ዝደፈር መሬት ኣይኮነን እዩ። ዝሓሊፍሉ እዩ ከዓ ደም ጨቂኡ ዝሓለፈ መሬት ስለ ዝኾነ ማንም መፂኡ እውን ደብሎ የለን እዩ። ክዕወትሉ ከዓ ኣይክእሉን እዮም። ሳላቲ ህዝቢ ኣብ ውሽጥን ኣብ ደገን ዘሎ ሳላቲ ክቡር መሪሕነት ናይ ህዝባዊ ግንባር ማለት እዩ። ክዕወትሉ ኣይከኣሉን ማለት እዩ። ኦኬ፣ ሕራይ። ስለዚ ዝመፀ ምሳእ፣ ዝመፀ ብድሆታት ኣብ ዝሃለወ ሃልዩ ሃገር ከምዚኣ ኮይና ምስ ተባህለ ሓፍ ኢሉ ዝብገስ ህዝቢ እዩ። ፀዋዕ ይደሊ፣ ሓደ ይደሊ ማለት እዩ። ብግብሪ ርኢና ኢና ማለት እዩ። ብኣካል ከዓ ነርና ማለት እዩ። ርኢኻ ኢኻ፣ ብኣበይ ነርካ ሄና ካብኡ ግን እቲ ህዝቢ እቲ መፀዋዕታ ዝደሊ ህዝቢ ኣይኮነን እዩ። ርኢኻ ኢኻ፣ እዚ ናይ ሳልሳይ ወራር ተበገስ ተባሂሉ ኩሉ ሰብ ተጣይፉ ነይሩ፣ ካብ ሱዳን እዩ ኣትዩ ንኤርትራ ዝኸተተ። ንኩሉ መንእሰይ። ሕጂ እቲ ክዕወቱ ኣይከኣሉን። እቲ ዘድልዮም ገይሮም፣ ስልያትዮም ድዮም፣ ዋላ ናይ እንዳ ዜና ክታይ ገይሮም ድዮም፣ ዋላ እልፊ ኣኽላባት ለቆም ዝኾኑ ከዓ ኣለዉ፣ ናቶም ልኡኻት ኤርትራውያን በሃልቲ ኣለዉ ብስደት ማለት እዩ። ከም በዓል እዚኣ ጓል ጥሩብ ክሳዕ ሕጂ እውን ስርሖም ይገብሩ ኣለዉ እሶም። ኣብዚ ግን ኩሉ ሰብ ክዛነ ኣለዎ። ኩሉ ግዜ እቲ ድልዋት፣ ንዝኾነ ድልዋት ክንከውን ኣለና። ኩሉ ግዜ ክትድቅስ የብልካን። ኩሉ ግዜ ከምዚ ናይ ወተሃደር ከተብል ኣለካ። ዝመፀ ምፃእ፣ ዝኾነ ይሃሉ ድሉው በቃ ብጉስ ክትከውን ኣለካ ማለት እዩ። ናይ ሃገር ትጠልቦ ነገር ክመፅእ ከሎ መፀዋዕታ ዘየድልዮ በቃ ህዝቢ መፅዋዕታ የድልየኒ፣ ግን ኣብቲ ርእሱ ከምኡ ምዃኑ በዚ ኣጋጣሚ ከዓ ነዘኻኽሮ ማለት እዩ። ክዕወቱሉ ኣይከኣሉን እዩ። ሓራይ፣ ኣዝየ የመስግነኪ ብፀይቲ ኤደን እንድርያስ፣ የቐኒለይ። የቐኒለይ፣ ንዓይ ከዓ ክብረት ሃበለይ። ታንክ ዩ፣ መርሓባ። ሓራይ፣ እቶም ኣብይና ፀልሚቱ ትብሉ ዘለኹም ስዊች ኦፍ ቴሌፎን ግበርዎ። ስዊች ኦፍ ጌርካ እታ እንኮ ፍታሕ፣ ምኽንያቱ ክከታተሉና ስለ ዘለዎ ማለት እዩ። ስዊች ኦፍ ግበርዎ። ስዊች። ኦኬ። ኦልራይት። ኦኬ። ሕራይ ሃይ በሉኒ። ካልእ ናይ ኣውደ ዓመት ገለ መለ ኢኹም ትሰዱለይ ዘለኹም ብዙሕ ኣሎ መስለኒ። ኣዝየ የመስግነኩም ንብምልእኹም ካብ ኤ ስጋዕ ዜድ ዘለኹም። ሃይ በሉኒ። እቲ ናይ ኣውደ ዓመት ገለ መለ ክድውለልኩም እውን ኣይክእልን እየ፣ በርከ ብኸምኡ ብዙሕ ኣሎ። ስለዚ ሃይ በሉኒ ኢኹም። እቲ ተመራፂ ደውለለይ ከዓ ተበልኩም ተመራፂ ክኸውን ማለት እዩ። ኦኬ፣ ኣይደውል። ኦኬ፣ ኣረ ወለላ። ኦኬ፣ ኣረይ። መርሓባ ሓቢቢ። መርሓባ፣ መርሓባ። ከመይ ከ እስኻ? ኣራይ፣ ድምፂ ዓው ኢልካ። ዓው በል፣ ዓው፣ ዓው በል፣ ዓው በል፣ ዓው በል፣ ኣረይ። በስታ፣ ቀፅል ሕጂ። ታንክ ዩ፣ ታንክ ዩ ሓቢቢ፣ ታንክ ዩ። ናውና የመስግነካ። ኣነ ኦርቶዶክስ ክርስትያን እየ፣ ግን ኦርቶዶክስ ማለተይ ኣብ ኣምላኽ ዳ መንግስቲ ሰማይ ዘእትወኒ እምበሪ ሃይማኖተይ ኣብ ቤተክርስትያን እየ ዝሰብክ። ጃስት ግን እንታይ እቲ መደብካ ናይ ምዕራባውያን፣ ናይ ምዕራብ ኣሜሪካ፣ ምዕራብ ኣሜሪካ ማለት? ብሓፂሩ እዘን ምዕራባውያን ሲ ኣብ ልዕሌና፣ ኣብ ልዕሊ ህዝቢ ኤርትራ ዝኣወጅዎ ፍልሰት ደቂ ሰባት እንታይ እዩ እቲ ቀንዲ ዕላምኡ? ተዓዊቶምሉ ዶ ከይተዓወትሉን? ብቁፅሪ ሚልዮን ክትብሎ ኣይትኽእልን፣ 2 ሚልዮን ኣይትብሎ፣ ፐርሰንት ክትብሎ ኣይትኽእልን። ከሲሮም እዮም ኣብ ኤርትራ። ንሕና ንሕና ኢና ኩሉ ሻዕ፣ ንሕና ከዓ ንሕና ኢና ኩሉ ሻዕ። ታሪክ ንሕና ኢና። ነገር ኣሎ። ኤርትራውያን፣ ኣነ ኣብዚ ማለት እየ ኣለኹ እምበር፣ ኤርትራውያን ሶማል ጥራሕ እዮም ንኣሜሪካ ዝወስዱና። ኣብዚ እንታይ ስለ ዝኾንና ኢና ንሕና ንዓለም ዝወስዱና? በዓል ማሊ፣ በዓል ሊብያ፣ ካልኦት ኣለዋ፣ ብዙሕ ነገር፣ በዓል ሶርያ፣ ንምንታይ ንኣሜሪካ ዘይኮነ? ንሕና ግን ጽኑዓት ስለ ዝኾንና፣ ንመስዋእቲ ድልዋት ስለ ዝኾንና፣ ንሃገርና ስለ ንስዋኣላ፣ ርያት ስለ ዝኾንና፣ ንዓና ይወስዱና፣ ይጠልቡና። ግን ከሲሮም ከዓ ዝዓበየ። ንሕና ጸላማት ኢና። ኣብ ሃገርና ጃስት ኣብ ግዜ ኲናት ኣይኮና ወፂና፣ ኣብ ኣይ ኲናት ኣይ ሰላም ወፂና፣ ነዊሕና ወፂን ኣይተዓወትን። ግን እሳቶም በቲ ዝሓሰብዎ ኣይሰለጦምን። ኦኬ። ሕጂ ንዓና ሓልዮምልና እዮም። ንዓና ዝኾነ ከምዚ ረፊጂ ናይ መንበሪ ፍቓድ ዝህቡና ወይ ካብ ኩሉ ኣፍሪቃ መሪፆም ዝወስዱና ዘለዉ ፈትዮምና ኣይኮነን። ጃስት ግን ክዕወቱልና ስለ ዝደለዩ ኣይተዓወቱልናን፣ ከሲሮምና። ኢትዮጵያ ንሪኣ ኣለና፣ ፋሕፋሕ ኢላ። ኣብ ሰዓት እዚ ንባዕሎም ሓርቢትዎም እንታይ ኢሎም ጸባ ሰቲና፣ ሕጂስ ከሲሮም እዮም ዝብል። ንሕና ጥራሕ ኩላ ኩልሻዕ ኤርትራውያን ምጽናዕ ኣብ ዘለና ህሊና ከም እምኒ ዓረ ጥራሕ ንትረር እየ ዝብል ኣነ። ኦኬ። ሄኖክ ሓወይ። ታንክ ዩ። ኣዝየ የመስግነካ። እረይ ወለለ፣ እረይ፣ እረይ፣ ወዲ እረይ፣ እረይ። ታንክ ዩ። እንታይ ክብለ ኣነ ሕጂ ክብል፣ ብዙሓት ኤርትራውያን ኣለዉ ዘጋጥሙና ኣብ ህይወተይ። I don't know፣ ኤርትራውያን፣ I don't know፣ I don't know። ኢትዮጵያስ እንታይ እያ ንዓና ድሕልካ ፈታዊትና ብሉኻ። ፈታዊት ህዝቢ ኤርትራ ዝብሉኻ። ፈታዊ መሬት ኤርትራ ዝብሉኻ። ፈታዊኻ ድሕር ኮይኑ እኳ መሬትካ ከኽብረልካ ኣለዎ። ዶብካ ተሓንፂፁ እዚኣ መሬተይ፣ ኣብቲ ሕጋዊ መሬቶም ጠጠው ክብሉ ኣለዎም እምበር፣ መሬትካ ሒዞምልካ ከለዉ ፈታዊኹም እዮም ክብሉካ ከለዉ ሓደ ሃገር ከመይ ገይራ ፈታዊት? ዋይ። I don't know፣ ኣነ ብዙሓት ኣለዉ ኤርትራውያን ብካሰ ተቓዕጦም እየ ኣነ ኣብዚ ዘጋጠመኒ። ሕራይ፣ ወዲ ኤረይ፣ እንተዘይተባኣስካ ተመራፂ ይኸውን። ንሰብ ብስነ ሓሳብ ኢኻ ትቃለሶ እምበር ብካሰት ትበሃልሲ ኣይባህልናን። ስለ ዝኾነ ኣተሓርቕ የብልካን፣ ስምዒታዊ ክትከውን የብልካን። ስለዚ ተተኻኢሉ ተረድኦም ወይ ብሓሳብ ስዕርካ ወይ ትስዕሮም ማለት እዩ። ስለዚ የመስግነካ፣ ወቲ ድሃብካኒ ኣዝየ የመስግነካ ወዲ ኤረይ። ታንክ ዩ፣ ታንክ ዩ ሓቢብየ፣ ታንክ ዩ። ኦልራይት። ኣርዓዶም ካሕሳይ፣ ኣርዓዶም ካሕሳይ፣ ኣርዒድ። መርሓባ። መዓልካ። ሄኖጋ። ሰላም ዲ ኩሉ? ኩሉ ሰላም ድዩ? ሕራይ፣ 150 ካብ 100 ብወገንካ? ኣይላይ ድምፂ ትሕት ኢልኒ ዳ። እዋ፣ ኣነ ዝሰምዓካ ኣለኹ፣ በሎ ጥራይ ድሓድሓዮ። መጀመርታ ንኩሎም ደቂ ሓደ ልቢ ርሑስ ሓድሽ ዓመትን በዓል ልደትን በለለይ። ኣሜን እብሉኻ ኣለዉ። ብሕጂ እዮም በሊዖም፣ ኣታ ወዲ ጾም እዩ ደሎ ስጋ ሕጂ። ንምንታይ ኢኻ ከምኡ ትብል? ጽባሕ እዩ ከምኡ ዝበሃል። ሕራይ በል ቀጽል። እስከ ብለኒ እታ ርእስቲ። ሕራይ፣ እታ ርእስቲ፣ እንታይ ገብሩና፣ የውጽኡና ኣለዉ፣ ሪኢኻ ዶ? መስታ ገብረለይ ኣሎ። ኦኬ፣ እቶም ደውጽኹም ዘለዉ ዳግማይ ኣቲኹም እተው፣ ጫዕ ኣቢሎም ኣውጺኦሞም። ሕራይ፣ ሕጂ እንታይ እየ ክብለካ ደልየ? እታ ናይ ሎሚ ምሸት ኣርእስትና ምዕራባውያን ኣብ ልዕሊ ህዝቢ ኤርትራ ዝኣወጅዎ ፍልሰት ደቂ ሰባት እንታይ እዩ እቲ ቀንዲ ዕላምኡ? ተዓዊቶም ዶ ኸ ዋላሲ ኣይተዓወቱን? እቶም ደውጽኹም ዘለዉ ዳግማይ፣ ስዊች ኦፍ ጌርኩም እተው፣ ይሪኦም ኣለኹ። ቀጽል። ሕራይ። ምዕራባውያን ኣብ ልዕሊ ህዝቢ ኤርትራ ዝኣወጅዎ ፍልሰት ደቂ ሰባት፣ ከምቲ ክቡር ጀነራል ስብሓት ኤፍሬም ዝበሎ፣ ናብ 45 ኢና ንምለስ። እንታይ እዩ ነይሩ መደቦም? ንህዝቢ ኤርትራ ኣጽኒትካ ሓደ ከዳሚ ዝኾነ ስርዓት ኣብ ኣፍሪቃ ምትካል። እዚ ግን ኣይኮነሎምን እዩ። ምኽንያቱ ሓደ ሓያል ኣፍሪቃዊ ሓይሊ ኣብ ቀርኒ ኣፍሪቃ ተፈጢሩ። መን እዩ? ህዝባዊ ግንባር ሓርነት ኤርትራ ወይ ከዓ ህዝቢ ኤርትራ። ነዚ እንታይ ምግባር እዩ? ነዚ ከተጽንቶ፣ ነዚ ከተጥፍኦ ዕላምኦም እዩ። ግን ህዝቢ ኤርትራ ኸ ተጻዒዱ ዶ ኣይተጻዕደን? መሊሱ እኳ ደኣ ሰወደ። ኣብ ውሽጢ ገዝኦም መጺኡ ንሕና ንሕና ኢና ዝበለ ህዝቢ ኤርትራ እዩ። ዝኾነ መዐቀኒ እንተ ርኢና ኣብ ዓለም ከም ህዝቢ ኤርትራ ኣብ ኣፍ ደጊኡ መጺኡ ንሕና ኢና ዝበሎም እንድዒ የለን ጥራሕ ዝብል ኣነ። ኣይተዓወቱን ከዓ እዩ እቲ ናይ መጨረሻ ዘረባ። ወትሩ ዓወት ንሓፋሽ። ታንኪው ብጻይ ኣርዓዶም፣ ኣዝየ እውን የመስግነካ። ሄኖክ ልቦና። ታንኪው። ኣጆኻ ቀጽል። መርሓባ፣ መርሓባ። ሕጽር ዝበለት መግለጺ እየ። ብዙሕ መግለጺ ይህብኒ። ናይ ብሓቂ እያ ሄኖክ ሓወይ። ኣራይ፣ ኣዝየ የመስግነካ። ታንኪው። ኣራይ፣ እቶም ተውፅኹም ዘለዉ፣ ምልክት ገብረለይ ኣሎ፣ የውፅኹም ኣለዉ። ዳግማይ ስዊች ኦፍ ኢልኩም ግን እተው፣ ደሓን ኣይተሓለልኩም ኣጆኹም። ስዊች ኦፍ ጌርኩም። ኦኬ፣ ኣራይ። ተወልደ፣ ኦኬ። ተወልደ ክፍሎም። ተወልደ ክፍሎም። ተወልደ ክፍሎም። Please leave a message. ኦኬ፣ ደዊልካ ጸኒሕካ መስለኒ ተወልደ፣ እንተዘይተጋግየ። ኦኬ። ኦኬ። ዕድል ዳግማይ ትብል ዘለኹም ሓንቲ እያ እታ ዕድል። ኩሉ ግዜ ድሕሪ ሕጂ ሓሳብኩም ኣደልድል ኣቢልኩም እተው። ሰላም ብጻይ ዕርዲ። መርሓባ፣ መርሓባ። ከመይ ምሲኻ? ከመይ ምሲኻ? ሰላም፣ ኣምላኽ ይመስገን። ደሓን ነብስኻ? ሰላም እዩ፣ ሰላም፣ ሰላም። ትከታተለና ኣለኻ ዲኻ? ያ፣ ያ፣ እከታተል ኣለኹ። ወርቅታይ ሄኖጋ። ኦኬ፣ ኦኬ፣ ቀጽል። ኦኬ፣ ሕራይ፣ ቅድሚ እታ ኣብታ ኣርእስትኻ ቅድሚ ምእታወይ ንኹሎም ኣብ መስመር ዘለዉ መደብና መደብ ደቂ ሓደ ልቢ ካብ ላዕሊ ክሳብ ታሕቲ ሰላምታ ኣብፅሓለይ። እንቋዕ ናብ በዓል ሕርደት ኣብቅዓና በለለይ። ሕራይ ኣሜን እብሉኻ ኣለዉ። ሕራይ ኣብቲ ኣርእስቲ ርእሰ ሓያላን ምዕራባውያን ሃገራት ፍልሰት ኣብ ኤርትራ ኣብ ዝገበርኦ ውዲት ተዓዊቶም ዶ እያ ትብል መስለኒ። ተዓዊቶም ዶ ወይስ ኣይተዓወቱን? እወ፣ እቲ ቀንዲ ዕላማታቶም መጀመርያ፣ እቲ ቀንዲ ዕላማታቶም እንታይ እዩ? ተዓዊቶምሉ ዶ ከይተዓወትሉን እዩ ዝብል። ሕጂ እንታይ ይመስለካ ብጻይ ሄኖክ? ሓደ ንሳቶም ዕላማታቶም ኣብዚ ሕጂ ጥራሕ ዘይኮነ ካብ ቀደም እዩ። ካብ ቀደም ኣብ ልዕሊ ህዝቢ ኤርትራ ዝኣለምዎ ወይ ዝፈሓርዎ፣ ክንደይ ዘይፈሓሩ፣ ክንደይ ዘይኣለሙ። ግን እንታይ እቲ ቀንዲ ናቶም ከምኡ መግበሪኦም? ሓደ ውድብና ውድብ ህዝባዊ ግንባር ኣብቲ ርእሰ ምርኮሳ፣ ኣብ ርእሰ ምርኮሳ ስለ ዝኣምን መንግስቲ ኤርትራ ኣብ ርእሰ ምርኮሳ እንድሕር ኣሚኑ ከምተን ካልኦት ሃገራት ጎረባብቲ እሳቶም ብዝደልይዎ ማለት እዩ፣ ብኡ ተማእኪለን ስለ ዝኸዳ መንግስትና ከዓኒ ርእሰ ምርኮሳ ኢሉ ብነፍሰይ ክሓድር ኣለኒ፣ ብፅፍረይ ናፅነት ኣምፂኤ ሕጂ እውን ብፅፍረይ እየ ዝነብር ክብል ከሎ ልክዕ እቲ ረብሓታት ናተን ኣብ ኤርትራ ዘሎ እቲ ረብሓ ክግብቶ እንተ ደኣ ኮይነን ከምተን ካልኦት ሃገራት ኣፍሪቃ ማለት እዩ፣ ኣብነት ናይተን ካልኦት ኣፍሪቃ መታን ንኸይከውን ቀዳምነት ጅሆ ብፍልሰት ወይ በቲ ዝኣለሞ ሽርሕታትን ተንኮላትን እየን ክገብራ ዘለወን ማለት እዩ። ምክንያቱ እንድሕሪ ከምቲ ንሳተን ዝደልዮ ማለት ተንበርካኺ ወይ ተመፃዳቒ እንተ ደኣ ኮይኑ መንግስትና ማለት እዩ፣ እቲ ኩሉ እቲ ጸጋታት ናይቲ ሃገር ይኹን ኩሉ እቲ ዝደልዮ ነገራት ክረኽቡ እየን ማለት እዩ። ህዝብን መንግስትን ኤርትራ ግን ኢድን ጓንትን ኮይኑ ኣይተጻዕተን። ብኣንጻር እኳ ደኣ ከምዚ ክብሎ ዝጸንሑ ክቡራት ኣሕዋት፣ ሰዊዱ መኪቱ ሰዊዱ እዩ። ብዝተፈላለየ ብኩናት፣ ብዓውደ ኩናት ይኹን በቲ ሽርሕታት ተንኮላት ናይ ውሽጢ ይኹን ናይ ደገ ኣብ ዝተገብረ ማለት እዩ፣ ክዕወታሉ እውን ስለ ዘይከኣላ ብኩሉ ፈቲነን እየን። ፈቲነን ግን ኣብ ዓወት ክበጽሓ ኣይከኣላን። እንታይ ደኣ ተጠቒመን? እቲ ፍልሰት መንእሰያት። ምክንያቱ ንመላእ እታ ናይቲ ሃገር ህዝቢ ጓሕጒሕካ ኣውፂእካ ብድሕሪኡ ጥርሑ ኣትሪፍካ እቲ ንሳተን ዝደልዮ ዘለዋ ንክትግብራ እቲ ቀንዲ ዕላማታት ናቱ ማለት እዩ። ነዚ ግን ህዝቢ ኤርትራ ዋላ እኳ ንደገ ዋላ እንተወፀ ዝያዳ ነቒሕሉን ዝያዳ ከዓኒ ንሕና ንሕና ኢና ሎሚ ከም ትማሊ ኣብ ጎኒ መንግስትናን ሃገርናን ህዝብናን ኢና ዘለና ዝብል ጭርሖ ኣልዒሉ ማለት እዩ። ውፃና ጥራሕ እውን ዘይኮነ፣ እሱ ጥራሕ እውን ዘይኮነ፣ ዝያዳ እቲ ተንኮላት፣ እቲ ሽርሕታት፣ እቲ ኣብ ልዕሌና ዝተገብረ ውዲታት ማለት እዩ። ኣብ ሃገር ከለና ንሕና ዋላ ሓንቲ ንፈልጦ ነገር ኣይነበረን። ዝያዳ ግን ኣብዚ ምስ መፃና ኢና እቲ ኩሉ እቲ ኣብ ልዕሌና ዝተገብረ ኩሉ ፈሊጥናዮ ማለት እዩ። ዝያዳ ንሕና ነቒሕናሉ፣ ነቒሕና ከዓኒ ኣንጻርና ንክመፅእ ንዝኽእል ተፃብኦታት ከዓኒ ብመትከል ደው ኢልና ከዓ መኪትናን ኣፍሽልናን ኢና። ብሕጂ እውን ንዝመፀ ይምፃእ ብመትከል ሓድነትና ኣትሪርና ከዓኒ ደው ኢልና ከም ንምክቶን ከም ንስዕሮን ከዓኒ ዘጠራጥር ነገር የለን። ስለዚ ዝያዳ እሳተን በቲ ዝገበርኦ ተዓዊተን ዶ ንዝብል ሕቶ ክዕወት ኣይከኣላን። ብኣንጻሩ እቲ ዓወት ኣባና ደኣ ንሕና ኢና ተጓናፂፍናሉ፣ ንሕና ኢና ተዓዊትናሉ። ምክንያቱ ኩሉ ነገር ፈሊጥና ንክመፀና ንዝኽእል ካብ መትከል ጠጠው ንክንብል ዘኽኣለና ከዓኒ ዝያዳ ዋላ ንሳተን እቲ ሽርሕታት ተንኮላት ኣብ ልዕሌና ዋላ እኳ እንተፈሓስኦ ንሕና ግን ዝያዳ ስለ ዝፈለጥናዮ ፈሊጥና ኣብ መትከል ደው ስለ ዝበልና ንሕና ዝያዳ እቲ ዓወት ተጓናፂፍናሉ ኢና። ብሕጂ እውን ዝመፀ ይምፃእ ኣብ መትከልና ደው ኢልና ንክመፀና ንዝኽእል ተፃብኦታት ናይ ውሽጢ ይኹን ናይ ደገ ክንምክቶን ከም ነፍሽሎን ከም ንስዕሮን ከዓኒ ዘጠራጥረና ነገር የለን። ኣጆና ኣጆኹም ንኽድ ጥራሕ ንቕድሚት ብርሃን እዩ ዘሎ። ወይ እቲ ሃገሩ ዝኸሓደ፣ ስውኣት ጀጋኑ ሰማእታቱ ዝጠለመ፣ ክብርታት ህዝቢ ዝረገፀ ወይሉ ንሱ። እንተ ንሕና ግን ብርሃን እምበር ካልእ የለን። ሕጂ ንቕድሚት ጥራሕ፣ ዝመጸ ይምጻእ፣ ዝተገብረ ይገበር፣ ዝተዘርበ ይዛረብ፣ ነቒሕናሉ ኢና፣ ፈሊጥናዮ ስለ ዝኾንና፣ ብሕጂ ክመጽእ ዝኽእል ዋላ ሓንቲ ነገር የለን። ዋላ እንተመጸ እውን ኣብ ዝበጽሕዎ ነገር የብሎምን። ንሕና ንሕና ኢና ኢልና ኢና። ንሕና ኤርትራውያን ከኣኒ ትብዓት፣ ጽንዓት፣ ተጻዋርነት፣ ተወፋይነት፣ ውፉይ ህዝቢ ኣብ ጎኒ ሃገሩን ህዝቡን መንግስቱን ከም ዘሎ ከኣኒ ኣንዳዕዲዕና ኣመስኪርና ኢና። ሕጂ እውን ዝያዳ ከምቲ ዘመስከርናዮ፣ ሕጂ እቲ ኩሉ ዝሓስብዎ እውን ክኾነሎም ከም ዘይክእል እውን ኣሚኖም እዮም። ብሕጂ ክመጽእ ዝኽእል ነገር የለን። ጥራሕ ንቕድሚት ጥራሕ፣ ኣጆኹም ኣጆና፣ የማን ጸጋም ምባል የለን። ሓድነትና ጥራሕ ነትርር፣ ብፍቕርን ስኒትን ጥራሕ ንጓዓዝ። ብርሃን እዩ ዘሎ። ስለዚ ብዙሕ ኣብቲ ኣገላልጻ እውን ዓቕሚ ክተትብለና ይቑሩጸ እየ ነባ። ታንክ ዩ፣ ታንክ ዩ፣ ምስግነካ። ጥራሕ ኣጆና ጥራሕ እየ ክብል ዝኽእል። ኣጆና፣ ኣጆና፣ ኣጆና ጥራሕ። ኣብ መትከልና ጥራሕ ምጽናዕ። ጸገም ዝበሃል የለን። ንቕድሚት ጥራሕ። ብዙሕ ዘሸግር ነገር ሕጂ የለን። ኣብ እዚ ስእልካ እዚ ዘይተጻሕፈ እንዳምጽእካ ናይ እዚ ናይ ሱዳን ዶ ገለታት ገለ ዝብልዎ ዘለዉ፣ እሱ ንኹሉ ብሩህ ክኾን፣ ዋላ ኣብቲ ገጻት ፌስቡክ እውን የውርድዎ ኣለዉ ሃገራውያን ኣሕዋትና። እዚ ኣብ መንጎ ሱዳን ኣብ ግብፅን ዝነበረሉ ማለት እዩ። እቲ መሬት ሱዳን ገቢታቶ ዘላ ግብፂ ማለት እዩ። መሬታ ንክትመልሰላ ኣብ ዝተሓተተሉ ክትምልሰላ ግን ስለ ዘይከኣለት ዝያዳ ኣብኡ ዘዳለወቶ እዩ ነይሩ። እዚ ኣብ ዶባት ሱዳንን ኣብ ዶባት ኤርትራን ኣሎ ከም ዘሎ ዝበሃል ዘሎ ግን ውፁእ ሓሶት እዩ። ነዚ እውን ህዝቢ ኩሉ ነቒሕሉ ስለ ዝኾነ፣ እቲ ሓሶት እውን ኣመሎም ስለ ዝኾነ፣ ኣልጀዚራ ትዛረብ፣ ካልኦት ይዛረቡ፣ ኣብ ዝበፅሕዎ ነገር የብሎምን። ዝደናገር ህዝቢ እውን የለን ኣብ ሰዓት እዚ። ምኽንያቱ ቅድሚ ሕጂ ብግርህንኡ ከሎ እቲ ህዝቢ ተፃዊቶምሉ እዮም። ከምቲ ንሳቶም ዝዓለምዎ ወይ ከምቲ ንሳቶም ዝገበርዎ ግን ክዕወቱ እውን ኣይከኣሉን። ሕጂ ግን በዚ ናይዚኦም ዝግበር ዘሎ ፕሮፓጋንዳ ዝዛነፍ ህዝቢ የለን፣ ዝታለል ህዝቢ የለን። ናይ ዓሚኾም ጥራሕ እዮም ክተርፉ፣ ዝበፅሕዎ ከዓ ነገር የለን። ምናልባሽ ኣብዞም ፀኒሖም ብዓዛ መንካዕ ኤልሳ ጭሩ፣ ብዓዛ እዛ ሜሮን እስቲፋኖስ ዝበሃላ እዚኣተን፣ ካልኦት እውን መሳርሕተን ኣለዉ። እዚኦም ኩሉ ግዜ ሓደ ነገር ክገርመካ፣ ኣብ ኢትዮጵያ ከለና ሲ በዓል ሜሮን እስቲፋኖስ መፅያ፣ ዋላ እዛ በዓል ኤልሳ ጭሩ መፅየን ኣብኡ ሲ እንታይ ይገብራ ነይረን? ዝያዳ ሕጂ እቲ ኣብኡ ከለና ሲ ከምዚ ሓቂ ገለ ይመስሎ ነይሩ እቲ ህዝቢ ማለት እዩ። ሓቂ ይመስሎ ነይሩ። ገርመካ ካብዞም ሰልፊ ተገይሩ ኣብ ኢትዮጵያ ኣብ ሽረ ተኣሲሮም ዝነበሩ ምስ ተኣሰርና እዚ ሜሮን እስቲፋኖስ ሲ ንኩልኩም ኣብኡ ተኣሲርኩም ዘለኹም ክነውፅኣኩም ኢና ዝብል ትዛረብ ነይራ። ድሕሪ ግን ዋላ ሓንቲ ዝተገብረት ነገር ግን ኣይነበረን። ኣብ ሊብያ ንዓ ኣሚኑ ዝመፀ መንእሰይ ማእለያ ዘይነበሮ ነይሩ። ኣብ ሊብያ ግን ክንደይ ጭፍጨፋ፣ ክንደይ መግረፍቲ፣ ቴሌፎን ተደዊልዋ እውን ኣይተልዕልን እያ ነይራ። እዚኣተን ሕጂ እቲ ፍልሰት መንእሰያት ክንብል ከለና ኣብ ባሕሪ ሰሃራ ይሞቱ ኣለዉ፣ ከምዚ ኮይኖም፣ ከምዚ ኮይኖም ዝበሃል ዜና ነይሩ እንተዝኾና ንዕኡ መድሓና ነይረን። ሕጂ እዚ ኩሉ ነገራት እዚ ወላ በቶም ከዳዓት ደቂ ሃገር ደሞዞም ኣብ ከብዶም ወላ ብኣኣቶም ዝተዘርበ እንተተዘርበ እቲ መንእሰይ ዝያዳ ተታሊሉ ነይሩ። ገበርቲ ሰናይ እየን፣ ይሕግዛና እየን። ዓብዪ ነይሩ እቲ ሓገዝ። እዚ ሸቐጥ እዩ። መንእሰይ ኣብ ባሕርን ሰሃራን ክጠፍእ ከሎ ከኣ ቀንዲ ተሓተትቲ ህይወት ናይዚ ፍልሰት መንእሰያት ከኣ ንሳተን ምዃነን፣ ንሳተንን መጋበርያ ናተን ሰዓብተንን እዩ። ኩሉ ግዜ ዓይኒ ዝውዕል ህዝቢ እታ ብሌን ዓይኑ ከኣ ኣተኩሮ ናብኦም ጥራሕ እያ። ገበነኛ ናይ ግዜ ሕቶ እንተዘይኮይኑ ኣየምልጥን እዩ። ሕጂ እውን ርእሰ ሓያላን ምዕራባውያን ሃገራት ኣብ ልዕሊ ህዝቢ ኤርትራ ፍልሰት ዘካየድዎ ውዲታት ይኹን ከዳዓት ደቂ ሃገር ዝኣለምዎ ይኹን ባኺኑ እዩ ተሪፉ። ነቒሕናሉ ኢና። ሕጂ እውን ጌና ክመጽእ ንዝኽእል እውን ክንነቕሓሉን ክንምክቶን ከነፍሽሎን ከኣ ዘጠራጥረኒ ኣይኮነን። ስለዚ ዘረባ ከየብዛሕልካ ንኻልኦት ብጾት ዕድል ክትህብ ክቡር ብጻይ ሄኖጋ። Thank you. ስለዚ ዝሃብካኒ ዕድል ካብ ልቢ የመስግነካ። Thank you. ክብርን ሞጎስን ንጀጋኑ ሰማእታትና ይኹን። ወትሩ ዓወት ንሓፋሽ። Thank you. ኣነ እውን የመስግነካ ብጣዕሚ። Thank you. ሕራይ። እቶም ጸልሚትና መስትያት ተቐይሩ፣ ጸለሎ መሲላ ቴሌፎንና፣ ጸለሎ መሲላ ኮምፒውተርና ትብሉ ዘለኹም፣ ተማሓጺኖም፣ ስዊች ኦፍ ጌርኩም እንድሕር ኣብያ ሓንሳእ ደሓን ዋላ ከም ገለ ግብር ኣቢልኩም ክትመጸልኩም እያ ደሓን። ግዜኡ ግን ከምኣ ጥራይ ግበርዋ። ኦኬ፣ ሕራይ። ኦኬ። ብጻይ ከሰተ ሓጎስ። ብጻይ ከሰተ ሓጎስ። መርሓባ ብጻይ ከሰተ። መርሓባ ብጻይ፣ ከመይ ኢኹም? እግዚኣብሔር ይመስገን። ከመይ ምሳኻ? ሰላም እዩ፣ ሰላም። ጥዕና ኩሉ ሰላም? ሰላም፣ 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 ሰላም። ብወገንካ? ኩሉ ኣማን እዩ። እሞ ብቐዳምነት ርሑስ ኣውደ ዓመት ይግበረልና። ኣሜን፣ ኣሜን። ኣሕቢሩ፣ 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 ኣሕቢሩ። በሊዕኻ ዲኻ ሓደ ሰለፍ ብዕራይ? እወ፣ እወ፣ እወ። ዓቕምና ሲ ዘግ ኣቢልና ኣለና። ቀጽል በልዎ። ንኸምኡ እንታይ ደኣ ነገር ዘለኻ ኣባ ጉንባሕ ብድሮ ዛግራ ኢልካ ምብላዓ። እወ፣ እሞ ብቐዳምነት ሰላም በለለይ። ሰላምታኻ ጥዓም። ደቂ ኤረይ ብሓበራ ብምሉኦም። ቀጺለ ኣብዚ ናይ ሎሚ ኣርእስቲ ኣገዳሲት ኣርእስቲ እዩ፣ ወይ እዋናዊ ዝኾነ ኣርእስቲ እዩ። ብዝኾነ እዚአን ምዕራባዊ ሓይልታት ኣብ ርእሲ ህዝቢ ኤርትራ ዝገበርዎ ፍልሰት ናይ መንእሰያት ሲ እንታይ እዩ ነይሩ እቲ ዕላምኡ? ዕላምኡ ከ ወቂዑ ዶ ኣይወቅዐን ዝብል ሕቶ ይመስለኒ። እወኒ። ዝኾነ እቲ ዕላማ መቸን እዚ ዕላማ እዚ ናይ ሎሚ ዘይኮነ ካብ ጥንቲ ጥንቲ ኣትሒዙ እቲ ሕቡእ ኣጀንዳ ወይ ምስጢር ናይ ምዕራባውያን ሓይልታት ንብሎም፣ ምዕራባዊ ሓይሊ ንብሎ ብኣካሉስ እቲ ኣሜሪካ እዩ። ካልእ ንብሎ ነገር የለን። ኣብዚ ናይ ዓለምና እዋን ብኩሉ ገምጋም ይኹን ብኩሉ እንሪኦ ዘለና ሓቂ ንዓለምና ከም ሚስቴርሶ እናጠወየ ከም ድሌቱ ዝገዝእ ዘሎ ሓይሊ ስለ ዝኾነ ንዓና ከም ኤርትራውያን ግን ሎሚ ኣይኮነን እዚ ኣብ ርእሴና ዝፍጸም ዘሎ ናይ ፍልሰት ናይ ደቂ ሰባት ወይ ዜጋታት። እቲ ዕላምኡ ቀንዲ ከዓ እንታይ እዩ? መጀመርታ ንኤርትራ ነቲ ናይ ሓንቲ ሃገር ህዝቢ ቀላሲ ኹን ተካኢ ኹን ወይ ሃናጺ ወይ መድሕን ህዝብን ሃገርን ዋልታን መንእሰይ እዩ። ስለዚ ንኤርትራ ከም ኤርትራ እንተ ደኣ እቲ ሕቡእ ኣጀንዳታቱ ወይ ዕላማታቱ ኣብቲ ቀደም ዝነበረ እዋናት ንምውቃዕ ዕላምኡ ክፍጽም እንተኾይኑ ነዚ መድሕን ህዝብን ሃገርን ዋልታን ዝኾነ መንእሰይ ካብቲ ሃገር ኣውፂኻ ነቲ ሃገር ሃገር ኣልቦ ወይ ከም ሕሰ ወይ ከም ደንበ ዝኾንብሎ ነቲ ሃገር ስም ዘይብላ ንምትራፍ ድሕሪኡ እቲ ናይ ቀደም ዝነበረ ሕልምታት እውን ናይ ቀደም ዝነበረ ናቶም ኣጀንዳ ሕቡእ ምስጢር ዕላማታቶም ንምውቃዕ እዩ። እዚ ንኤርትራ ካብ ቀደም እቲ ደመኛ ጸላኢ ህዝቢ ኤርትራ መን እዩ እንተበልና እዚ ምዕራባዊ ሓይሊ ኣሜሪካ ኢልና ንጽውዖ። እቕረ ዘይበሃሎ በደል ኣብ ርእሲ ኤርትራ ዝፈጸሞ ግዳይ ናይ ዝተፈላለየ ስደትን ግዳይ ናይ ዝተፈላለየ ድኽነትን ድሕረትን ዝገበረ ንህዝቢ ኤርትራ ኣሜሪካ ወይ ምዕራባዊ ሓይሊ ንብሎ ሓይሊ እዩ። ስለዚ ዕላማታቱ ሓደ ኩሉ ግዜ እዚ ምዕራባዊ ሓይሊ እዚ ከም እንፈልጦ ኣብ ከባቢና ኣብ ኣፍሪቃ እንተርኢና ነፍሲ ወከፍ ሓደ መልሕቕ ወይ ሓደ ሓያል ብብዝሒ ህዝቢ ይኹን ብዝተፈላለየ ብሓገዝን ደገፍን ዝኸይድ ነናይ ከዳሚ ወይ ናቶም ኣሳሳይ ወይ ናቶም ከም ውክልና ኮይኑ ነቲ ናይ ከባቢ ዞባታት ዝርብሽ ዝህውኽ ንኸይምዕብል ንኸይስልጥን ዕላምኡ ነፍሲ ወከፍ ኣብዚኦም መራሕቲ ኣፍሪቃ ከምዚ ክቡር ፕሬዚደንት ሃገረ ኤርትራ ጋዎን እዩ ዝበሎ፣ ብሓቂ ጋዎን እዩ። ከይናቶም ኣይሃቦምን። ክሳብ ሕጂ ኣብ ትሕቲ ጽላል ናይ በዓል ኣሜሪካ እናኾንካ ንህዝብኻ ኣብ ትሕቲ ድኽነትን ጥሜትን ዕርቃንን ምስ ሙሉእ ጸጋታትካ እናሃለኻ ከለኻ ተጠቃሚ ጸጋታትካ ተጠቃሚ ከርሲ መሬትካ ዘይምዃን ብሓቂ ካብቲ ንኣፍሪቃ ወይ መራሕቲ ኣፍሪቃ ካብቲ ዝገርም ካብ ሕሉፍ ክትመሃር ዘይምኽኣል፣ እቲ ዝመጽእ ዘሎ ምስ ምዕባለ፣ ምስ ናይ ቴክኖሎጂ ቁሩብ ግዜ እውን ይምህረካ እዩ። ካብ ናብ ቅድሚ ሕጂ ምስቲ ዝነበረ እዋናትሲ ድሕረት ነይሩ ክኸውን ይኽእል፣ ትምህርቲ ኣይነበረን ክኸውን ይኽእል፣ ሰብ እውን እምኮር ኣይነበረን ክኸውን ይኽእል። ግን ቁሩብ ሕስብ ክተብል ንህዝብኻን ንሃገርካን ክተልምዕን ንህዝብኻ ኣደዳ ድኽነትን ጥሜትን ኩሉ ግዜ ከም ሓደ እንታይ ኢኻ ትብሎ ኮንካ ክትከይድ ቁሩብ ክትሓስብ ክትሕልን ዘይምኽኣል ኣነ ናይ መራሕቲ ኣፍሪቃ ሓለፍቲ ካብቲ ዘገርመኒ እዩ። ዋላ ቀጻሊ ደቂሰ ተሲኤ የተሓሳስበኒ እዩ። ኣብዚ ክንሪኦ ከለና ኣብ ዝተፈላለየ ማስ ሚድያ ህጻናት ኣፍሪቃውያን ከመይ ኣለዉ፣ እንታይ ኣለዉ ክንርኢ ከለና ማለት እዩ። ምስዚ ኩሉ ጸጋታት፣ ምስዚ ኩሉ ሃብቲ ሕጂ እዚ እናገበረ ሕጂ ኣብ ርእሲ ህዝቢ ኤርትራ ንብል ኣለና ጥራይ ኮይና እምበር ኣብዚ ኣብ ሙሉእ ኣፍሪቃ ዝግበር ዘሎ እዩ። ስለዚ ናይ ንሕና ስለ ዘገድሰና ግን እቲ ኣርእስቲ ንዓና ከም ኤርትራውያን ከኣ ሕጂ እውን እንተኾነ ሓደ ክንርድኦ ዘለና መርዚ ኮይንዎ ዘሎ ፖሊስን ሕግታትን መንግስቲ ኤርትራ ወይ ህዝቢ ኤርትራ እዚ ንዕኡ ጸልማት እዩ። ምኽንያቱ ቀዳምነት እውን ሓደ ብሰውራ ዝመጸ ውድብ ኩሉ ግዜ ሓደገኛታት ወይ ሓደገኛ ምዃኑ ኣደልዲሎም እዮም ዝፈልጡ። ምኽንያቱ ውድብ ህዝባዊ ግንባር ከኣ ኣደልዲሎም ስለ ዝፈልጥዎ እትው ከይበለ ነዚ ውድብ እዚ ኣብ ምልማሱን ነዚ ውድብ እዚ ንኸይምዕብል ንኸይዓቢ ብዙሕ ሽርሕታትን ብዙሕ ውዲታትን ተገይሩ እዩ። ከም ተገብረ እውን ኩላህና እንርድኦ ወይ እንፈልጦ ሓቂ እዩ። ስለዚ እዚ ስለ ዝኾነ ከኣ እዩ ከምዚ ሓደ ሓውና ክብሎ ዝጸንሐ ኩሉ ግዜ ኤርትራ ከም ኤርትራ ብኩሉ መዳያታ ዕውትቲ ኮይና ሱር በተኻዊ ለውጢ ኣብ ፖለቲካዊ መዳያት፣ ኣብ ቁጠባዊ መዳያት፣ ኣብ ባህልን ኣብ ክብርታትን ስነ ምግባራትን ኩሉ እንተ ደኣ ዕውትቲ ናይ ኣፍሪቃ ኮይና ወፅያ ሃገራት ኣፍሪቃ እውን ካብዚ ተበጊሰን እውን እንታይ ክገብራ ምዃነን ስለ ዝፈልጡ፣ ስለዚ እንታይ እዩ ክግበር ዘለዎ? ንመንግስቲ ኤርትራ ወይ ንህዝባዊ ግንባር ኩሉ ጌና ክእለየሉ ዝኽእል መንገዲ፣ ክደኽመሉ ዝኽእል መንገዲ ተገይሩ፣ ከምዚ ዝረኣናዮ ኣብ ዘይተደልየ ኲናትን ኣብ ዘይተደልየ ዕንወትን ዝበጻሕናዮ ወይ ዝኸሰርናዮ ብሉጻትን ኣሕዋትና እንታይ ከፊልና፣ እንታይ ኣሰንኪልና ንርድኦ እዩ፣ ኣብ ቅድመን ድሕርን ማለት እዩ። ስለዚ እዚ ኩሉ ነገራት ዝግበር ዘሎ ኸዓ ኢልካ ኢልካ እቲ ካብ ቀደም ዝነበረ ዕላማታቶም ንምትግባር ዝህቁንዎን ወይ ዝሓስብዎን ንዕኡ ንምፍጻም። ስለዚ ወየ ደኣ ቁሩብ ዘይርድኡ ኮይኖም እምበር፣ ሓደ ወለዶ ወይ ሓንቲ ሃገር ስግደፍ ሓደ ዓሌት ንበሎ ክበርስ እውን ኣይክእልን። ምኽንያቱ ኩሉ ግዜ ወለዶ ወይ ጀነሬሽን እናተተኻኸአ፣ እናተወራረሰ ዝኸይድ። ንሓደ ህዝቢ ብኸምዚ ዓይነት ከጥፍኦ እየ፣ ብኸምዚ ዓይነት ክድምስሶ እየ ኢልካ ምሕሳብ፣ ምናልባት ምስቲ ናቶም ሓይልን ምስቲ ናቶም ስነ ሓሳብን ምስ ኩሉ በፂሖሞ ዘለዉ ምዕባለን ዕቤትን በፂሖሞ ዘለዉ ናይ ቴክኖሎጂ መራኸቢታትን ካልእን ሲ ነዚ ክሓስቡ እውን ቁሩብ ኣነ ከመይ እዮም ከማን ንብል ይሓስብ። ምኽንያቱ ንሓንቲ ሃገር ብምሉኡ ብኸምዚ ነገር ኢልና ኣዳኺምናስ ኣብ ትሕቲ ናህና ረብሓን ካልእን ክንበፅሕ ኢና ብምባሎም ከም ስነ ሓሳብ እዚ ሓደ እቲ ሓቂ ዘይብሉ መዓኮር ማይ ተትጥርጥ ሸተት ኢልዎም። ምኽንያቱ ንህዝቢ ኤርትራ እውን እናፈለጥዎስ መን ምዃኑ ስሒቶሞ። ምኽንያቱ ህዝቢ ኤርትራ ካብ ቀደም ኣትሒዙ ካብ ወራራት መሳፍንትን ካልእን ኪኑ ሓሊፉ ኢዱ ዘይሃበ ንሪሙን ሃገሩን ዝተኸላኸለ ዝተዋደቐ ውሕድ ክንሱ ብሓያላት ምስ ካብ ጽፍሪ እግሮም ክሳብ ኣስናኖም ዝዓጠቐ ዘመናዊ መሳርያታት ኣምኪኑ ስዒሩ ዝኣተወ ህዝቢ ንቑሕን ውዱምን ኣንዊሑ ዝጥምት ፍትሓውን ኩሉ መዳያቱ ዘማልአ ህዝቢ፣ ልዕሊ ኩሉ ንቑሕ ህዝቢ ተኾይኑ ብማንም ሓይሊ ክሰዓር ከም ዘይክእል ክንርዳእ ኣለና። ምክንያቱ ህዝቢ ኤርትራ ከዓ ንቑሕን ብሱልን መግዛእቲ ኣዕኺኽዎ እዩ፣ መግዛእቲ ህጢልዎ እዩ፣ ኣሰዊድዎ እዩ። በዚ እናመፀ ግን ንህዝቢ ኤርትራ ከንበርክኹ ምሕላኖም ንስደት ኣውፂኻ ማና ኣሎ ገነት ኣሎ እናበልካ ኣውፂኻ ንህዝቢ ኤርትራ ወይ ንሃገር ኤርትራ ሃገር ኣልቦ ክትኮነሉ ትኽእል መንገዲ ምፍጣር ምሕሳቦም ሓደ ንባዕሎም ንነብሶም ወይ ንህዝቢ ኤርትራ ክርድእዎ ወይ ክፈልጥዎ ኣይከኣሉ። ህዝቢ ኤርትራ ሎሚ ኣይኮነን ተሰዲዱ። ካብ ቀደም ኣትሒዙ ኣብቲ ብሓሙሽተ መግዛእትታት ዝጭፍጨፈሉን ዝድግደገሉን ዝጠሓነሉ ዝነበረ ረሻሻትን ብታንክታትን ኢዱ እውን ኣይሃበን። ዋላ እንተተሰደደ ኣብቲ ተሰዲድዎ ዝነበረ ካልኣይ ዶ ክንብሎ ወይ ሳልሳይ ሃገር ክሳብ እዚ ዘሎ፣ ምዕራባውያን ወላ ኤውሮጳውያን መፂኡ እውን ተውለ ኢሉ ሪም ኢሉ ኣብ ጎኑ ውድቡን ኮይኑ ዝቃለስ ዝነበረ ተባዕን ሓርበኛን ህዝብን እዩ። ስለዚ ምናልባት ወፂ እኮ እቲ ሃገር ክገድፍ እዩ፣ ነቲ ሃገር ክቦ ደርቢላ ክመፅእ ኢሎም ሓሲቦም ይኾኑ። ልክዕ ከምቲ እቲ ህዝቢ ኤርትራ ኣብ መሬቱ ዘሎ ኣብዚ ከዓ ኣብ ስደት ሰፊሩ እውን ዕጥቁ ዓጢቑ እዩ ዝቃለስ ዘሎ። እዚ ስለ ዝኾነ እውን ሕጂ እውን እኮ ተሳዒሮም። እዚ ስለ ዝኾነ እኮ ሕጂ ወዲቖም። ተዓዊቶም ዶ ኣይተዓወቱን ክትብል ከለኻ ሄኖክ ተሳዒሮም ወዲቖም። ንርኣዮ እሞ እቲ ተሳዒሮም ወዲቖም፣ እዚ ኩሉ ዝተገብረ ውዲታት፣ እዚ ኩሉ ዝተገብረ መሓንቆታትን እዚ ኩሉ ዝተገብረ ስውር መፃወድያታትን ነዚ በቲኹ ድሮ ኣብዚ መፂኡ እቲ ወዲ እታ ሃገር ወዲ እታ ዜጋ እውን እንታይ ይገብር ኣሎ? ኣብ ጎኑ መንግስቱን ህዝቡን ሃገሩን ኮይኑ ዓቕሙ ዘፍቅዶ ኣብ ኩሉ ማሕበራዊ መዳይ፣ ኣብ ኩሉ ማሕበራዊ ሽግራትን ኣብ ምፍታሕን ሃገሩን ህዝቡን ኣብ ምሕጋዝን ተወዲቡ ቆርጢቡ ዝኸይድ ዘሎ ህዝቢ። ስለዚ እዚ ስለ ዝኾነ ከዓ ኩሎም ተርከሽከሽ ኢሎም ወዲቖም ተሳዒሮም። ብሓቂ ከምዚ ዓይነት ሓይሊ፣ ዝዓበየ ሓይሊ፣ ገዚፍ ሓይሊ እሞ ዘመናዊ መሳርሒን ካልእን ብትምህርትን ዝሰልጠነ ናይ ዓመታት ስልጣነን ውዳበን ንቕሓትን ዝፀንሖ ህዝቢ ክትስዕር ቀሊል ነገር ኣይኮነን። ስለዚ ህዝቢ ኤርትራ ነዚ ኩሉ ዝስዒሩ ከዓ ኣብዚ ዘለናዮ መድረኽ በፂሕና ከምዚ ክብልዎ ዝፀንሑ ኣሕዋት ብርሃን ንሪእሉ ዘለና ሱር በተኻዊ ለውጢ ንፀላእትናን ተፃብኦታትን ንኩሉ ኣበርዒንና ኣፍሽልና ጉዕዞና እንምርሽ ዘለና ህዝብን መንግስትን ምዃንና ኣመስኪርና ኢና። ስለዚ እዚ ጉዳይ እዚ ብሕጂ እውን እንተኾነ ኩለን ሎሚ ሃገርና ሲ እንተሪእናዮ እቲ ዲፕሎማሲያዊ መዳይ፣ ኣብ ፖለቲካዊ መዳይ፣ ኣብ ዝተፈላለየ ኣብ ቁጠባዊ መዳይ ነፍሲ ወከፍ ሃገራት ዓለም ንኤርትራ ከም ሓደ ሉል ወይ ኣልማዝ ተመንየን ብሂገን እቲ ኩሉ ዝነበረ ተፃብኦታት፣ እቲ ኩሉ ዝነበረ ፀቕጢ ኣብ ርእሲ ኤርትራ፣ እቲ ኩሉ ዝነበረ ናይ ፖለቲካዊ ለግስን ናይ ፖለቲካዊ ተገዳልነትን ካብ ዓለም በፂሓቶ ዝነበረት ሕጂ ንርኣዩ። ኣበይ በፂሕና ኣለና? ኣብ ኤርትራ ዳርጋ ሪጋ ላምባ ኮይነን ኣለዋ ሃገራት ዓለም፣ ኤውሮጳውያን ወላ ኣሜሪካውያን። ኣሜሪካ ዝኾነት ክፍኣ ኣልሚፃ ክሳብ ሓደ ናይ ኮንግረስማን ወሃቢ ሰሚዕኩሞ ተኾንኩም፣ ኣነ ብሓቂ፣ ኣብ ርእሲ ኣሜሪካ ንሕና ጉጉይ ፖሊሲ ተኸቲልና ኣብ ርእሲ ኤርትራ ንገብሮ ዝነበርና በደል ክተርፍ ኣለዎ። እዚ ሕብሪ ተቐልዐ ፖሊሲ ኣሜሪካ ኣብ ርእሲ ኤርትራ እዚ ክውንነታዊ ዘይብሉ ነገር ጌጋ ወይ በደል እዩ። እዚኣ ምስዚኣ ደመኛ ፀላኢታ ኢትዮጵያ ንዓመታት ኣብ መሬታን ኣብ ካልእን ቸቸ ክትብልን ካልእን ወጊንካ ፀግዒ ኮይንካ እናኸድካ እዚ ንኣሜሪካ ሓደ ኣብ ጉጉይ ፖሊሲታትን ኣብ ጉጉይ ዝኾነ ነገራት ምብፃሕ ፅቡቅ ነገር ስለ ዘይኮነ ሕጂ እውን ምስ ኤርትራ እንተኾነ ተመሊስና ተመያይጥና ተረዳዲእና ምስ ኤርትራ እንሰርሓሉ ባይታ ክንፈጥር ክንክእል ኣለና ኢሉ ባዕሉ ኮንግረስ ናይ ኣሜሪካ ኣብ ሬድዮ VOA ሰሚዕኩሞ ተኾንኩም ቃል ዝሃቡኒ። ስለዚ ነዚኦም ዝሰዓርና ኢና ንሕና። ነቲ ንዓለም ቸቸ ዝብለላ ዘሎ ሓያል ጎብለል ነዚ ዝሰዓርና ህዝቢ ስለ ዝኾንና፣ ስለዚ፣ ካብዚ ኩሉ ዝጠቐስክዎ ውህሉል ድሙርን ረቑሓይታት ተበጊሰ ከዓነ እቲ ዝነበረ ዕላማታት ፈሺሉ በርዒኑ እዩ እሞ ሕጂ ከዓ ንሕና ንቐፅል። እዚ 2018 ከዓ ንህዝብናን ሃገርናን ንመንግስትናን ኣብ ጎኑ ኮይንና ሃገርናን ህዝብናን እናሓገዝና እናተገስና ሃገርና ከነማዕብል፣ ሃገርና ዝማዕበለትን ዝበልፀገትን ኣብ ምግባር ዓቕምና ዘፍቅዶ እጃምና ክነበርክት ናይ ነፍሲ ወከፍ ኤርትራዊ ዜጋ እዩ እሞ፣ ጥራሕ ንቐፅል። ከምቲ ናይ ቀደም ፅንዓትና ወይ ሓድነትና ኮይንና ዘይተፈላለና ቅልፅምና ኣትሪርና እንጓዓዘሉ ማርሻ፣ ትሽዓተ ማርሻ፣ ትሽዓተ ብሄራት፣ ትሽዓተ ማርሻ ኮይንና ጥራሕ ክንቅፅል ኣለና እንዳበልኩ ስለ ዝሃብካኒ ዕድል ብጣዕሚ የመስግን። Thank you. ርሑስ ሓድሽ ኣውደ ዓመት ይግበረና። ኣሜን፣ ኣሜን፣ ዓመታዊ ኣሜን። ምግባር እዚ ከዓ የብቅዓና። ኣሜን፣ ኣሜን፣ ኣሜን። የመስግነካ ብጻይ ከሰተ። ኣነ እውን ደጊመ ደጋጊመ የቐኒለይ። Thank you. መርሓባ፣ መርሓባ። መርሓባ። ሰላም ለይ። ሕራይ። ኦኬ። ሕራይ። መቸም፣ ኩሉ ተንቲንኩሞ ኢኹም፣ ዘይተገልጸ ነገር የለን። እቶም ዝገለጽኩሞ ከዓ ካብኡ ንላዕሊ እውን መግለጺታት እውን ዘሎ ኣይመስለንን። ዝኾነ ኣነ ብናተይ እውን ዳርጋ ኦረዲ እውን ሰዓትን 20 ከባቢ ጌርና ኣለና። ኩሉ ግዜ ከም ሕጊ ኣነ እውን እቲ መዛዘሚ ክገብረሉ ስለ ዘለኒ መዛዘሚ ግድን እየ ክገብረሉ ማለት እዩ። ሕራይ። መጀመርያ እቲ ንሕና እንታይ ኢና ንደሊ ሕጂ ኩሉ ሻዕ፣ ብሰፊሑ እቶም ዝገለጽኩሞ ኣዚና ነመስግነኩም። ብሕጽር ዝበለ ግን እቲ ቀንዲ ዕላማ፣ ንሕና ኤርትራውያን ሲ ሕራይ ኣብ ኣፍሪቃ ኣለና፣ ንእሽቶ ሃገር እያ፣ ውሑድ ህዝቢ እዩ። እዚ ኣባና ተፈጺሙ ዘሎ ከዓ ኣብዞም ጎረባብትና ክንድኡ ኣይተፈጸመን ክንብል ንኽእል ኢና። ምኽንያቱ እዚ ፍልሰት ደቂ ሰባት፣ ሁማን ትራፊኪንግ ብጅምላ ከምዚ ናትና ዝተኣወጀ የለን። ስለምንታይ እዩ? እቲ ቀንዲ ዕላማ እንታይ እዩ? ወርቂ ስለ ዘለና ዶ ንኸውን? ማዕድን ስለ ዘለና ድዩ? ፔትሮል ስለ ዘለና ድዩ? ወይስ እንታይ ኮን ይኸውን? እቲ ኣነ ቀንዲ ሜን ፖይንት እንድና ሕጂ ክንገልጾ፣ እዘን ምዕራባውያን ዝበሃላ ኩሉ ግዜ እንታይ ኣሎ? ኩሉ ግዜ ዝጥቀማሉ ንሳተን ካልኩሌሽን እየን ዝኸዳ፣ ሓያላት እየን። ሕጂ ምናልባት ሕጂ ሓንቲ ግዜ ስዒረዮም ንምዕራባውያን፣ ንሓዋሩ ስዒርናዮም ኢና፣ ኣብ ጥቓና ኣይቀርቡን እዮም፣ እንታይ ኣይገብሩና ገለ መለ ዝበሃል የለን። ምኽንያቱ ንሳቶም ብሓፂር ዝበሃል የለን። ገምጋም ናትና ካብ 1 ዓመት ስጋዕ 10 ዓመት ስጋዕ 20 ዓመት እስቲ ስትራተጂ ናይ ምዕራባውያን ግድን እዩ ኣብ መንጎና ዘሎ ፍልሰት እቲ ባጀት ክስልዕዎ ከለዉ፣ እቲ ፕሮግራም ክሕዝዎ ከለዉ ንዓመት 2 ዓመት ዝበሃል የለን። ምኽንያቱ ስቕ ኢላ ኣይኮነትን እዛ ደይ ገንዘባ ትበልዕ ዘላ መንእሰይ ኣሳፊሓ ትውዕል ዘላ፣ ሓንጎላ መሽሚሹ ሰበባ ተቐይሩ ቢልዮናት ዶላራት ኣፍ ደቆም ገዲፎም እዮም ነዚ ኩሉ እዚ ዝገብርዎ ዘለዉ። ወይ ክንደይ ዜጋታቶም ናቶም ድኻታት ንዕኦም ከሊኦም እዮም ዝህቡ ዘለዉ። እዚ ግን ሕጂ ሓደ ውጥን ምዕራባውያን እዩ። ሕጂ ኣብ ኤሪትራ እንታይ ስለ ዝደለዮም ንዝብል ግን ቀንዲ ህዝቢ ኤርትራ እቲ ዝሓየለ ህዝቢ፣ ምንጪ ናይቲ ሃገር ህዝቢ እዩ። ብቆጠባ ድኻታት ኢና፣ በፅዋር ድኻታት ኢና፣ በቲ ፔትሮል ንብሎ ወይ ከዓ በቲ ወርቃዊ ፀጋታት እውን ከም ሰብና ኢና። እቲ ቀንዲ ንዕኦም ዘሻቕሎም፣ እቲ ቀንዲ ሓያል ኮይኑ ንሳቶም ንዕኦም ዘስግኦም ወይ እውን ሓንሳእ ንሓዋሩ ንህዝቢ ኤርትራ ከጽንትዎ ኣለዎም። ምኽንያቱ ንሃገር ኤርትራ ካብ ክትቆጻጸር እንታይ ይብሉ ኣቦታትና? ዓሳ ምጽናት ንባሕሪ ምንጻፍ እዩ። ንኤርትራ ምቁጽጻር ማለት ከዓ እቲ ዝሓየለ ኣጽዋር እንታይ እዩ? ህዝቢ ኤርትራ እዩ። ብኸመይ ይሓይሉ? ጎረባብትና ከማና እዮም፣ ከማና መልክዕ ኣለዎም፣ ከማና ገለ ዝኾነ ኣለዎም። እዚ እቲ ንዕኦም ኣስጊእዎም ዘሎ ግን ህዝቢ ኤርትራ ኣዝዩ እቲ ዝሓየለ ስግኣት ንዓለም ፈጢርላ ዘሎ ህዝቢ ኤርትራ እዩ። ከመይ እዩ እዚ ሓይሊ ናቱ ግን? እዚ ሓይሊ እዚ ክድምሰስ እንድሕር ኮይኑ እንታይ ክግበር ኣለዎ? ቢልዮናት ዶላራት ጌርካ ንዓኻ ብዝጥዕመካ ነቲ መንእሰይ ሓያል ዝበሃል ኣብቲ ሃገር ከውሕስ ዝኽእል፣ ሓያል ዝበሃል ኣብቲ ሃገር ከልምዕ ዝኽእል መንእሰይ ነታ ሃገር ባዶ ክትገብራ ኣለካ፣ ነታ ሃገር ክትቆጻጸር ተደሊኻ። ምኽንያቱ ኣጽዋር ገለመለ እሳቶም ኣብ ገገዝኦም ኮይኖም ድሌቶም ክገብሩ ይኽእሉ እዮም። ግን ናቶም ስትራተጂ ኣለዎ። እተን ብሕታዊ ማሕበራት እየን ተን ቀንዲ ኣብ ምዕራባውያን ዘለዋ ተን ብሕታዊ ማሕበራት። ምክንያቱ ንሓንቲ ሃገር እንድሕር ክቋፃፀራ ኣደልየን ቅድም ካብ ኣፍሪቃ ሙሉእ ታርጌት ንሕና ኢና። ካብ ሕጂ ዘይኮነ ካብ ቀደም። ስለምንታይ እዩ? ህዝቢ ኤርትራ ኣብነት ናይ ቀርኒ ኣፍሪቃ እዩ። ህዝቢ ኤርትራ ኣብነት ናይ ሙሉእ ኣፍሪቃ እዩ። ብምንታይ እዩ? ከምቲ ኩሉ ሻዕ መምሃራና ትብሎ በዓል ስብሓት ኤፍሬም ብሓያል እንታይ እዩ? ስነ ኣእምራዊ ኣቃውማ። ብሓያል ስነ ኣእምራዊ ኣቃውማ ክንብል እንተኮይና ወይ ስነ ሓሳብ ኣቃውማ ክንብል እንድሕር ኮይና ሓደ ሕብረተሰብ ሓያል ክኸውንን ድኹም ክኸውንን ኣብ ኣተሓሳስባ እዩ። ህዝቢ ኤርትራ ልክዕ ከምዛ ሓንቲ ፅብቕቲ ገዛ ትህነፅ ካብ መጀመርያ ካብ መሰረቱ ብሓያል ስነ ኣእምራዊ ኣቃውማ ዝተሃንፀ እዩ። እዚ ሓያል ስነ ኣእምራዊ ኣተሓሳስባ ዝቆመ ህዝቢ እሱ እንከሎ ነቲ ሃገር ድሌትካ ክትገብራ ኣይትኽእል ኢኻ። እሱ እንከሎ ከዓ ነተን ጎረባብቲ ከዓ ምዕባለን ብልፅግናን እውን ግድን እዩ። ዘይቀንእ ኣይወለድ ዝበሃል ኣሎ። ንጎረቤት እውን ቀኒአን እተን ካልእ ኣህጉር ኣፍሪቃ እውን ክምዕብላ ክፍትና እየን። ምክንያቱ ኣህጉር እዛ ዓውሎማ ናይ ዓለም ኩሉ ግዜ ኣነ ሓያል እየ ምባል፣ እዘን ምዕራባውያን ብፍላይ ኣሜሪካ ኣነ ሓያል እየ ኢላ ንዓለም ክትቋፃፀር እያ ከይደቀሰት ትሓድር ዘላ። ምክንያቱ ንኣፍሪቃ እንድሕር ክትቋፃፀር ኮይና ንየመን ምኣተወት፣ የመን እውን እንታይ ገይራ ሪኦማ ኢኹም፣ ግዜ ይወሰደላን። እንድሕር ሳተን ገለ ነገር 6 ወርሒ ይወስደለኒ እንድሕር ሓደ ነገር ደልየን። እዛ ናይ ኢራን ረኣይዋ ኢኹም ሕጂ እታ ፊልም እንታይ እያ ትቋፃፀር መስለካ? ኣብዘን ምዕራባውያን ቀዳመይቲ መን፣ ካልኣይቲ መን፣ ሳልሰይቲ መን? ኣነ እኮ ቅድሚኣ ካሊእ ኢለ ነይረ ግን ኣትያታ ኣላ ማለት እዩ ኢራን። ሕጂ እዚ ናቶም እንታይ እዩ? ምክንያቱ ንሓንቲ ነገር ዝደለይዋ ቅድም ንዓኣ ከዳኽምዋ ኣለዎም። ከዳኽምዋ ተኮይኖም ግን ኣብ ገዝኦም ደቂሶም ኣይኮኑን። ሓንጎል ከስሩ፣ ቢልዮናት ዶላራት ገንዘብ ከስሩ፣ ዕሱባት ደቂ ሃገር ይዓስቡ፣ ዘይተኣደነ ሚልዮናት ዶላራት ካ ኢንቨስት እዮም ትገብሩ። ንምንታይ? ምክንያቱ ክትዕንዋ እንድሕር ኮይኖም ሓንቲ ኣብነት ከይትኸውን ዝተባህለት ሃገር ካብ ኣፍሪቃ እንኮ ኤሪትራ። እዚ ብሓያል ስነ ኣእምራዊ ኣቃውማ ዝተሃንፀ ሕብረተሰብ እንታይ እንታይ እዩ ደመንጩ? ተንበርካኽነት ኣይንብርከኽን እዩ። ኣሜን ኢሉ ኣይሰግድን እዩ። ንርእሱ እምበር ርእሲ ናይ ካልኦት ኣይኣምንን እዩ። ድኽነትን ሽግርን ሓላፊ ምዃኑ ዝኣምን፣ ድመረረ እንተመረረ ቃልሲ ድሕሪ መሪር ምቁር ከም ዘሎ ዝኣምን፣ ድጸልመተ ተተጸልመተ ድሕሪ ጸልማት ብርሃን ከም ዘሎ ኣምን። ምክንያቱ እቲ ሓያል ማሕበረ ስነ ኣእምራዊ ኣቃውማ ዝብል ሕብረተሰብ ኤርትራ ካብ መጀመርያ ውድብ ህዝባዊ ግንባር እንዳሃነፀ፣ እንዳሃነፀ፣ እንዳሃነፀ ኣብቲ ዝለዓለ ደረጃ ኣብፅሕዎ እዩ። ብሓንቲ ትርግታ ልቢ ከም ዘነተንፍስ ገይሮምና እዮም። ሃይማኖትን ዓሌትን ኣውራጃን ካብ ስሩ ተሓኺኹ እዩ ኣብ ሃገር ኤርትራ። እዚ ሓያል ስነ ኣእምራዊ ኣቃውማ ዝተሃንፀ ሕብረተሰብ እዩ። ግን ስቕ ኢልካ ብሓንቲ መዓልቲ ዝተሰርሐ ግን ኣይኮነን። ግዜ ተኸፊልዎ እዩ፣ ሓንጎል ተኸፊልዎ እዩ፣ መስዋእቲ ተኸፊልዎ እዩ። ነዚ ስነ ኣእምራዊ እዚ ንምምስራት ኤርትራውያን ወይ ከዓ እቶም መራሕትና ሓንቲ ለይትን ቀትርን መዓልትን ደቂሶም እውን ኣይፈልጡን እዮም። ንዓለም ብከምዚኦም ዝስዕርዋ በፅዋር ገለመለ ጥራሕ ዝበሃል ነገር የለን። ሓያል ስነ ኣእምራዊ ኣቃውማ ዝተሃንፀ ሕብረተሰብ ዓለም ክትስዕሮ ኣዝዩ ኣሸጋሪ እዩ። እሱ ኳ እዩ ንዓለም ሸበድበድ ኣቢልዋ ዘሎ። እዚ ሸበድበድ ደብላ ዘሎ ንዓለም ኩሉ ግዜ እንታይ እዩ? እዚ እንተዘይተበቲኑ፣ እዚ ፋሕፋሕ እንተዘይእቲናሉ፣ እወ ንዕኡ ጥራሕ ዘይኮነ፣ እወ ነተን ካልእ ጎረባብቲ ከማን ኣብነት ክኸውን እዩ። ስለዚ ካብ ንኣፍሪቃ ምድምሳስ ቅድም ንሃገረ ኤርትራ ምድምሳስ ሓሽ። ምክንያቱ ንበዓል ኣልጀርያ፣ ንበዓል ሱዳን፣ ንበዓል ገለ ገለ መለ ግዜ ይወስደለኒ ከም ዝድረኣኹሞ። ሓንሳ ንሕኒ እንድሕር ደልየን። እንታይ እየን እቲ ንዓና ኣዝዩ ኣሸጊርዎን ዘሎ ግን ሓያል ስነ ኣእምራዊ ኣቃውማ ኣብ ልዕሊ ህዝቢ ኤርትራ ዘለና፣ ኣብ ነንሕድሕድና ዘለና ሓደ ጥምረት፣ ኣብ ነንሕድሕድና ዘሎ ብሓንቲ ልቢ ትርግታ ሃይማኖት ታራ ነገር እዩ ንዓና። ንዓለም ግን ብክሳድ እዩ ዘተሓራርድ። ዓሌት ኣውራጃ ታራ ነገር እዩ ንዓና። ንዓለም ግን ብክሳድ እዩ ዘተሓራርዳ። ዋይ ኣብ ኤርትራ ድየ የለ? ብሓያል ስነ ኣእምራዊ ኣቃውማ ዝተሃንፀ ሕብረተሰብ ነዚ ኣይጥቀመሉን እዩ። ነዚ ኣይጥቀመሉን እዩ። ምክንያቱ ኣብ ሓንጎሉ ኩሉ እዩ። ንሽግር ድልው እዩ፣ ንጸልማት ድልው እዩ፣ ንመስዋእቲ ድልው እዩ። ኣብ ዓለም እኮ ብዘይ ደሞዝ ዝስዋእ ዜጋ ኣሎ እንተተባሃለ ሃገረ ኤርትራ ኤርትራዊ ጥራይ እዩ። ንሃገረይ መስዋእቲ ክኸፍለላ ኢሉ ንመስዋእቲ ዝቕረብ ገንሸል ዝኸውን ነቢ እውን ኣሎ ድዩ የለን ኣጠራጣሪ እዩ። ኣብ ህዝቢ ኤርትራ ግን ብግብሪ ዓለም ትርእዮ እያ። ብሓያል ስነ ኣእምራዊ ኣቃውማ ዝተሃንጸ ሕብረተሰብ ንሃገሩን ንህዝቡን መስዋእቲ ክኸፍል ንዕኡ ሓላል ምዃኑ እዩ ድኣምን። ነዚ ሕብረተሰብ እዚ ካብ ስሩ ክተጽንቶ ኣለካ። ቅድም ወርቂ፣ ፔትሮል፣ ገለመለ ዝበሃል ካልኣይ ሳልሳይ ደረጃ ዝስራሕ እዩ። ካልእ ኣልማዝ ዘለወን ኣሎ፣ ናብአን መጎየየን። ንዕኦም ቅድም ቢልዮናት ዶላራት ምሰልዑ። እሱ ግን ኣይኮነን። እዚ ሓያል ሕብረተሰብ እዚ ቅድም ካብ ቀርኒ ኣፍሪቃ ክድምሰስ ኣለዎ። ነዚ ከይደምሰስካ ኣብ ቀርኒ ኣፍሪቃ ምቁጽጻር ማለት ሕልሚ ደርሆ እዩ። ምክንያቱ ንሪኦ ዘለና ኩለን እዚአን በዓል ግብፂ ይኹና ዓበይቲ ሃገራት ተባሂለን፣ በዓል ሱዳን ይኹና እዘን ንሪአን ዘለና ናይ ደቡብ ብሓያል ስነ ኣእምራዊ ኣቃውማ ስለ ዘይቆማ ህዝበን እንታይ ይገብር? ብዓሌትን ብሃይማኖትን ብኣውራጃን ኣብ ምትሕርራድ ኣብ መስጊድ ኣብ ቤተክርስትያን ንርኢ ዘለና። ስለዚ እዚአን ዓለም ብዓይና ወላ ብእዝና ከማን ክትሪአን ኣይትደልን እያ። ኦሮማይ ኦረዲ ለሚሰን እየን፣ ትትደልዮ ረኺባ እያ። ኣብ ኤሪትራ ግን ከምዚ የለን። ቀዳማይ ታርጌት ዓለም ደልያ ደላ ንህዝቢ ኤርትራ ቅድም ክተጽንቶ ኣለካ። ህዝቢ ኤርትራ ውጹዕ ክትብሎ ኣለካ። ህዝቢ ኤርትራ ሽጉር ክትብሎ ኣለካ። ህዝቢ ኤርትራ ደሞዝ ዘይብልካ ብዶላር ክንገብረልካ፣ ዝጸበቐ ገዛ ክንበካ፣ ከምዚ ጌርካ ክትጉሕጉሕ ኣለካ። እቲ ቀዳማይ ታርጌት ዓለም ሒዛቶ ደላ፣ እቲ ቀዳማይ ኣብ መንእሰያትና ታርጌት ኣሲራቶ ደላ፣ ቅድም ቅድም ንሃገር ኤርትራ ምቁጽጻር ዘይኮነ ንኣፍሪቃ ምቁጽጻር ተኮይኑ፣ ቅድም እዚ ሓያል ስነ ኣእምራዊ ኣቃውማ ድውንን ሕብረተሰብ ክጸንት ኣለዎ። ናበይ ክጸንት? እዚ ኩሉ ዝረኣናዮ ንምዕራብ፣ እዚ ኩሉ ኣብ ሰሃራ ተሪፉ ዘሎ፣ እዚ ኩሉ ኣብ ባሕሪ ተሪፉ ዘሎ፣ እዚ ምናልባት ሞይቶም ገለመለ ኢልና ንበኪ ንቁዘም ንኸውን። እቲ ባሕሪ ሰጊሩ ዘሎ ኸ? 10 ዓመት ብደይ ስራሕ ኣብ ገዛ እንድሕር ዝድቅስ ኮይኑ፣ ደሃብዎ ትካቦን ምጽወታ እንድሕር ዝበልዕ ኮይኑ፣ ምእንቲ ወረቐት ክብል ንዓለም ሙሉእ እናበኸየ ድዘራ እንተሎ፣ ወረቐት እንተዘይሂቦሞ ህይወት ከም ዘይብሉ ደኣምን እንተሎ፣ መንእሰይና ኣብ ባቡር ዝኣቱ ዘሎ፣ መንእሰይና ድጥሕል ዘሎ፣ ቀሊል ውሕድ ከይመስለኩም። 10 20 ሬሳ ወርሓዊ ከይድ እዩ። ካበይ ዝተበገሰ ኢና ግን ንብል ዘለና እዚ ሕጂ? እዚ ንሳቶም ዝሰርሕዎ፣ ንሳቶም ዝኣወጅዎ ኣብ ሕብረተሰብና ወይ ከዓ ኣብ ህዝብና ቀሊል ስምብራት ኣይኮነን። ንሳቶም ኣውጆሞ ዝነበሩ 100 ካብ 100 ቅድም ቀዳማይ ዕላማ ሰሪሖምሉ እዮም። እዚ ኩሉ መንእሰይ ወፂኡ ዘሎ ኩሉ ናቶም እዩ። ምክንያቱ እንድሕር ኢልና ኣብ ድፋዕ ዝነበረ ድፍዑ እንድሕር ገዲፉ፣ ኣብ ቤት ፅሕፈት ዝነበረ ቤት ፅሕፈቱ እንድሕር ገዲፉ፣ ኦፕሬተር ነበረ ኦፕሬተር ደርቢ እንድሕር መፂኡ ኣይሰርሕሉን ክንብል ኣይንኽእልን ኢና። ምክንያቱ እዚ ሓያል ስነ ኣእምራዊ ኣቃውማ ብምንታይ እዩ ስሒቱ እንድሕር ኢልና፣ እቲ ቅድም ዘሎ እንታይ ንዕኡ ኩሉ ሻዕ ገነት ክትቅርበሉ ኣለካ፣ ኣጅቦ ክትቅርበሉ ኣለካ፣ ቀጠልያ ሓምሊ ክትቅርበሉ ኣለካ፣ ጽቡቕ መተርኣስ ክትቅርበሉ ኣለካ። ምክንያቱ ነቲ ኦፕሬተር ነቲ ኣብቲ ውሽጢ ሓያል ቁልፊ ቤት ጽሕፈት ዘሎ ሃገራዊ ድሕነት ክጉሕጓሕ ኣለዎ ቅድም። ስለዚ እዚ ናይ ቀርኒ ኣፍሪቃ ናይ ምቁጽጻር ተኽእሎ እንድሕር ኮይኑ ቅድም ህዝቢ ኤርትራ ክጸንት ዘለዎ ስትራተጂ ናይ ምዕራባውያን ቀዳማይ ረቋሒ እዚ እዩ። ካልኣይ ረቋሒ እቲ ሓያል ዝኾነ ስትራተጂያዊ ባዮጂኦግራፊ ኣቀማምጣ ናይ ኤርትራ ካብ ንኣፍሪቃ ኮለል ኢልካ ምቁጽጻር፣ ንቀርኒ ኣፍሪቃ ክትቆጻጸር እንተደሊኻ ወይ ንኣፍሪቃ ብምልእታ ንኤርትራ ብባሕራ፣ ብምድራ፣ ብሰማያ፣ ብኣየራ ከዓ ክትቆጻጸራ እቲ ዝቐለለ እዩ። መቆጻጸሪ ዓባይ ራዳር ማለት እዩ። ዓባይ ሸሓኒ ናይ ኣፍሪቃ ንበላ ንኤርትራ። ዓባይ ሸሓኒ ብባሕሪ ባሕሪ እዩ፣ ብሰማይ ሰማይ እዩ፣ ብምድሪ ምድሪ እዩ። ካብ ንኣፍሪቃ ክንድዚ ሰራዊት ኢልካ ትሰድድ፣ ካብ ንኣፍሪቃ ክንድዚ ኢልካ ባጀት ትስልዕ፣ ንኤርትራ እንተ ደምሲስካ እታ ዓባይ ሸሓኒ ኣብ ኤርትራ ትተኽላ። ባዮ ጂኦግራፊ ካብ ንፍጠር ከለና ጽቡቕ ዕድል ኣይገበርናን። ሓያልን ኣገዳስን ኣዝዩ ስትራቴጂያዊ ንምቁጽጻር ንኣፍሪቃ ስለ ዝኾነ፣ እዚ ኸኣ እቲ ባዮ ጂኦግራፊ ኸኣ ንቐንዲ ንዕኦም ከኣ ኣዝዩ ኣገዳሲ እዩ። ከም ካልኣይ ደረጃ እዩ እዚ ሕጂ። ከም ካልኣይ ደረጃ እዚ ስለ ዘገድሶም፣ ሕጂ እዚ ዘገድሶም ነገር ንሳቶም ቅድም ክዕንዉ እንድሕር ኮይኖም፣ እዚ ንብሎ ዘለና ሓያል ሕብረተሰብ ቅድም ክትዕንዎ ኣለካ ዝብል፣ ነዚ ባዮ ጂኦግራፊ እዚ ክትቆጻጸር እንድሕር ኮንካ። ምክንያቱ እዚ ንብሎ ዘለና ሕብረተሰብ ንጸላኢኡ ብበትሪ እንድሕር ዝማርኽ ኮይኑ፣ ጸልማት ጸልማት ምዃኑ፣ ጽባሕ ንግሆ ክወግሕ ምዃኑ ዝኣምን እንድሕር ኮይኑ፣ ሃይማኖትን ዓሌትን ኣውራጃን ስኢልካ ታራ ነገር ምዃኑ እንድሕር ዝኣምን ኮይኑ፣ ሰሪሕኻ ርሂፅካ ሃገር ከተልምዕን ካብኡ እውን ንውሉድ ወለዶ ንሃገር ሃኒፅካ ክትከይድ ምዃንካ፣ ንሃገር ንህዝብን ክትብል መስዋእቲ ብዘይ ደሞዝ ትኸፍል ምዃንካ፣ ነዚ ሕብረተሰብ እዚ እንታይ ክገብሮ ኣሎ? ልክዕ እዚ ከዓ ነዚኣ ክቋፃፀርዋ እንድሕር ኮይኖም እዛ ስትራቴጂያዊት ቦታ እዚኣ ነዚ ህዝቢ እዚ እውን ክፀንት ኣለዎ። ስቕ ኢልካ ብሓደ መዳይ ጥራይ ኣይኮነን ህዝቢ ኤርትራ ዝኩሉ ባጀት ቢልዮናት ዶላራት ተሰሊዑ እዩ። ቢልዮናት ዶላራት ክስላዕ ከሎ ንሓንቲ ነገር ጥራይ ኣይኮነን። ንወርቂ ተራ ነገር እዩ፣ ንባሕሪ ተራ ነገር እዩ፣ ፔትሮል ተራ ነገር እዩ። እሱ ይኮነን ቅድም ርግኣት ዘለዎ ኣፍሪቃ ንዕኦም ንምግዛእ ክጥዕሞም እንድሕር ኮይኑ እዚ ንብሎ ዘለና ስትራተጂ እቲ ናይ መዓድን ደረጃ ንብሎ ዘለና ብዓቕምና ማዕድን ኣለና። እዚ ከም ሳልሳይ ደረጃ ኢና ንሰርዖ። ዘይተንበርካኽነት ዘለዎ፣ ዘይዕሱብነት ዘለዎ መንግስቲ፣ ሓያል ስነ ኣእምሮ ኣቃውማ ዘለዎ መንግስቲ ምስ ዝኾነ ይኹን ንሱ ናይ ገዛእ ርእሱ ኣሚኑ እታ ሓንቲ ዓባይ መብራህቲ ናቶም ከማን ዘይታለል፣ ብቁሩብ ቁራቦ ምፅወታ ዘይታለል፣ ከምኣቶም ሃገር ርሂፁ እቲ ወለዶ ሓደ ወለዶ ክልተ ወለዶ ተኸፊሉ ሳልሳይ ወለዶ ራብዓይ ወለዶ ሃገረ ኤርትራ ከም ሃገረ ኣሜሪካ ከም ሃገረ እስራኤል ወይ ከዓ ከም ሃገረ ካናዳ ክሃንፅ ምዃኑ ሓያል ስነ ኣእምሮ ኣቃውማ ዝውንን ውድብ ኣሎ። እዚ ውድብ እዚ ሕጂ እንታይ ክገብር ኣለዎ? ነዚ ክትዕንዎ እንተዘይከኣልካ ነቲ ህዝቢ ክትምንጥሎ ኣለካ። ስለዚ እዚ ኣብ ርእሴና ዝተኣወጀ ሓያል ስነ ኣእምራዊ ኣቃውማ ዝነበረ ሕብረተሰብ ፋሕፋሕ ንክብል ዝተገብረ ቀሊል ኣይነበረን። ቢልዮናት ዶላራት ተሰሊዕሉ ተዓዊቶም ዶ ኣይተዓወቱን ንዝብል ግን ኣይተዓወቱን ክንብል ኢና ንኽእል። ምኽንያቱ እውን ድሕልና እሳቶም 100 ካብ 100 ኣብቲ ናይ መጀመሪኡ ተዓዊቶም እዮም። ካብ ሃገር እንድሕር ወፂኻ ኦረዲ ኣብቲ ሃገር ከተበርክቶ ንሃገር ኢልካ ትውፈዮ ዝነበርካ ንሃገር ኢልካ ትርህፆ ዝነበርካ ኦረዲ ካብቲ ድፋዕኻ ካብቲ መስመርካ እንድሕር ወፂኻ ኩሉ ግዜ እንታይ ኮይኑ ሓደ ተጠቃዒ ኮንካ ኣለኻ በቲ ቫይረስ ማለት እዩ። እዚ ቫይረስ እዚ ሕጂ ንሳቶም ኣብቲ ቀዳማይ ደረጃ ተዓዊቶምሉ እንድሕር ኮይና ሕጂ ኩሉ ግዜ ቀዳማይ ወራር ንሶም ተዓዊቶምሉ ኣለዉ ክንብል ኢና። ሕጂ ብወራር መታን ክንገልፆ ቀዳማይ ወራር ኣነ እንተወፅኤት ሓደ ተወፂኡ ኩላህና እንድሕር ወፂና ካብቲ ድፋዕ ካካብ ዝነበርናዮ ዋላ ሓረስታይ እዩ እምበር ዋላ ሸቃጣይ እዩ እምበር ንሃገር እዩ ዝጠቅም ዝሓረስታይ እዩ። ደቁ ኣልዩ ድዕቢ፣ ስድርኡ ሸቂጡ ድዕቢ እንድሕር ኮይኑ እዚ ንገዛእ ርእሱ ነቲ ሃገር ዓብ ክሳራ እዩ። እዚ እውን መናባበርኡ ገዲፉ እንድሕር ወፂኡ ኣደ ቆልዓ ገዲፋ እንተወፂኣ ኣደ ደቃ ሒዛ እንድሕር ወፂኣ እዚ ንገዛእ ርእሱ እቲ ናይቲ ዝደልይዎ ዘለዉ ጀነሬሽን ናይ ምዕናው እዚ እውን ተኽእሎታት ኣሎ። ኣፍራይ ዜጋ ወፅእ ኣሎ። ወፂናቶም ዝወፃና ከዓ ተጠቃዕቲ ናቶም ቫይረስ ኮይና ኢና ኣብ ቀዳማይ ወራር ማለት እዩ። ንሳቶም ሙሉእ ሙሉእ ነዚ ወራራት እዚ ክዕወትሉ ዝነበሮም ስትራተጂ ግን ተዓዊቶምሉ ዶ ኣይተዓወትሉን ግን ብሚእታዊት በብቁሩብ እንዳገበርና ክንሪኦን ክንዕዘቦን ኣገዳሲ ኮይኑ ይመስለኒ። ንሕና ኩሉ ግዜ እዘን ጎረባብትና እንተሪኦሞን ምእንቲ ትካቦ ምፅወታ ዘይትሰግድ ሃገር የለን። ንዕኦም ጸልማት ዝወግሕ ኣይመስሎምን እዩ። ንዕኦም ጥሜት ጠቕላላ ዝሓልፈሎም ሰሪሖም ኣይመስሎምን እዩ። ኦረዲ እቲ ስነ ኣእምራዊ ንብሎ ዘለና እቲ ሓያል ስነ ኣእምራዊ ኣቃውማ ዝበሃል ሕብረተሰብ የለን ኣብኦም። ተራ ነገር እዩ ንዕኦም። ሰብ ዲሞክራሲ ዶ ደይ ዲሞክራሲ ገለመታት ገለብል እንድሕር ደሊኹም እቶም መምሃራና ቀደም ገሊፆሞ እዮም። ዲሞክራሲ ተራ ነገር እዩ። ቅድሚ ዲሞክራሲ ትሰርዖ ነገር ግን ሓያል ስነ ኣእምራዊ ዝውንን ሕብረተሰብ ክትሃንፅ ኣለካ። ሓያል ስነ ኣእምራዊ ዝውንን ውድብ ክትሃንፅ ኣለካ ቅድም። ሽዑ እዩ እቲ ዲሞክራሲ ብድሕሪኡ ደረጃ ትሰርዖ። ክንደይ መምሃራና ቅድሚ ሕጂ ተማሂርና ሕጂ እውን ንምሃሮ ኢና ኩሉ ግዜ። እዚ ሕብረተሰብ እዚ ምስ ገበርካ ኢኻ እቲ ናይ ዲሞክራሲ ብድሕሪኡ ደረጃ ትሰርዖ። ስለዚ እዚ ኩሉ ወፂኡ ዘሎ ሕብረተሰብ ናትና ሓያል ስነ ኣእምራዊ ኣቃውማ ኣለዎ። እወ ተዓዊቶምሉ ዶ ተዓዊትናሉ? ተዓዊትናሉ ክንብል እንድሕር ኮይንና ሕጂ ኣብ ባይታ እንታይ ይመስል ኣሎ? ኣብ ባይታ እንታይ ንመስል ኣለና? እቲ ናይ ኣውራጃ ተራ ነገር ኣብ ሃገር ብሓያል ስነ ኣእምራዊ ኣቃውማ ዝተመስረተ እንድሕር ኣብዚ ነልዕሎ ኣለና፣ ስቲል ናቶም ግዳይ ንኸውን ኣለና። ስለዚ ከይስዕሩና እንታይ ክንገብር ኣለና? እዚ ናይ ሃይማኖትን ናይ ኣውራጃን ሕንቕ ኣቢልና እንተጉሒፍናያ ካብቲ መጥቃዕቲ ናቶም መድሃኒት ረኺብና ኣለና እሞ ንድሕነት ከዓ ካብቲ ሆስፒታል ንወፅእ ኣለና ማለት እዩ። ካብቲ ቀዳማይ ወራር ሕጂ ንኻልኣይ ወራር ከዓ ድፋዕና ነተዓራሪ ኣለና ማለት እዩ። እንድሕር እዚ ንብሎ ዘለና ዘይሓልፍ ሽግር መሲልካ ወረቐት ኣይተዋሃብካን ምእንቲ ወረቐት ከም ድበኪ ዝገብርዎ ዘለዉ መንእሰይና ወረቐት ኣይረኸበን ኢልካ ተስፋ ቆሪፅካ ኣብ ባቡር ትኣቱ እንተለኻ ወረቐት ኣይረኸብኩን ኢልካ ካብ ፓላሶ ተሓኒቕካ ትፀድፍ እንድሕር ኣለኻ እዚ እውን ንሕና እንታይ ኮይኑ ኣሎ? ካብቲ ሓያል ስነ ኣእምራዊ ኣቃውማ ዝበሃል ንሱ ካብ ሓንጎልካ ተደምሲሱ ልክዕ በቲ ከምቶም ጎረባብትና ምእንቲ ትካቦን ምጽወታን ንጸልማት ከም ዘይወግሕ ትኣምን ኣለኻ ማለት እዩ። ወረቐት ከም ዘየንብሮ ሕብረተሰብ እውን ክትኣምን ኣለካ። ምኽንያቱ እቲ ቀደም ዝተምሃርካዮ፣ እቲ ቀደም ተኾስኪስካ ዝዓበኻዮ በቲ ውድብ ክንዝክር ከኣ ግድን ሓላፍነት ኣለና። ምኽንያቱ እቲ ሚእታዊት እንዳጉደልና መታን ክንከይድ ኢና። ካብዚ እንተዘይወፂና ግን ተጠቃዕቲ ቫይረስ እስቲል ስጋዕ ሕጂ መድሃኒት ኣይረኸብናን ኣለና ማለት እዩ። ምኽንያቱ ምእንቲ ወረቐት እዩ ሕብረተሰብና ድበኪ ዘሎ። ወረቐት ታራ ነገር ኣይኮነን። ኣብዚ ቢልዮናት ዶላራት ዘይርከብ እዩ ወረቐት። ወረቐት የለን፣ ህይወት የለን። ብኸምዚ ኢና ነተኣሳስሮ። እሳቶም ደይ መደይ ኢሎም ዝሰርሕዎ ናይ ሓንቲ ሃገር ደም ሰማእታት፣ ዕጽምቲ ሰማእታት ዝተኸፍሎ መንነት ኢና ገዲፍና መጺና። ብናቶም ወረቐት ከም ንበክን ከም ንነብዕን ገይሮምና። እዚ ግን ሓደ ታራ ነገር ምዃኑ ግን ኣብ ግምት ክንእትዎ ግዴታና እዩ። ወዲ ሰብ ዝነብር ልክዕ ከምዚ ሓያል ስነ ኣእምሮ ኣቃውማ ሕብረተሰብ ዝውንን ህዝቢ ኤርትራን መንግስቲ ኤርትራን ሓያል ስነ ኣእምሮ ኣቃውማ እንድሕር ንውንን ኮይንና ጸልማት ተራ ነገር እዩ፣ ክወግሕ እዩ። ጸልማት ከይበልካ ብርሃን ኣይትብልን ኢኻ። ሽግርን ጥሜትን ዕርቃንን ክወግሕ ክሓልፍ እዩ። ንኹሉ ነገር ክሓልፍ እዩ ክትብል ኣለካ። ምኽንያቱ እዚ ሃይማኖት፣ ዓሌት፣ ኣውራጃ እዚ እውን ወጊድ ክንብሎ ይግብኣና። ምኽንያቱ ካብቲ መድሃኒት ንሕና ክንረክብ እንድሕር ኮይና እዚ ክንውግዶ እዩ ዘለና። ናቶም ሽሻይ ከይንኸውን ኣብቲ ቀዳማይ ወራር እንድሕር ስዒሮምና ካልኣይ ወራር ንሕና ክንስዕሮም ግድን ስለ ዝኾነ። ክንደይ ካብ ሚእቲ፣ ክንደይ ካብ ሚእቲ ኢና ንኸስር ዘለና? ሕራይ። እዚ ዓሌትን ኣውራጃን ንብሎ ዘለና ሰርሕ ኣሎ ዶ? እወ። መድሃኒት ከ ክንረኽበሉ ኣለና ዶ? ወብኢድና እንዲ ዘሎ። እንታይ እዩ መድሃኒቱ? ሓድነትካ ምትራር። እንታይ እዩ መድሃኒቱ? እዚ ናይ ምዕራባውያን ፍልስፍና ንህዝቢ ኤርትራ ምጽናት ደኣ እምበር ናትና ደንጋጽ ዘይምዃኑ ክንኣምንን ክንፈልጥን ይግብኣና። ኣብ ነንሕድሕዱ ሓው ንሓው ንምንታይ ይቆላለብ? እዚ ኸማን ስርሒት ምዕራባውያን እዩ። ነዚ ኸኣ እንታይ ክንገብሮ ኣለና? እቲ ሓያል ስነ ኣእምራዊ ኣቃውማ ሕብረተሰብ ድውንን ድወለደና ሃይማኖትን ዓሌትን ታራ ነገር እዩ ንዓና። ኣየሰርሕን እዩ። እዚ እውን ክሰርሕ ከም ዘይብሉ ክንገብሮ ግብኣና። ዝምድናና ምስ መንግስትና፣ ዝምድናና ምስ ህዝብና እንታይ ይመስል፣ ሕብረተሰብና እንታይ ይመስል ንዝብል ሕቶ እውን እንታይ ኢና ክንገብር? ንሕና ብመልሓስ ወይ ከዓ ብስነ ሓሳብ ጥራይ ኣይኮናን ክንምዕብል ዝግባኣና። ኣብ ባይታ እውን ተራ ክህልወና ኣለዎ። ኣነ ሄኖክ እንድሕር ኣብ ስቕ ኢለ ገጋዕር ውዒለ ኣብ ባይታ መፂኻ ደየለኹ እንድሕር ኮይነ እንታይ ክኸውን ዘለኒ ሕጂ? ሓደ ካብቲ ቫይረስ ተጠቃዒ ኮይነ ኣለኹ፣ ኣይወፃኹን ኣለኹ። ተግባራውያን ክንገብሮ ኣለና። ሓወይ ሓብተይ ክብል ኣለኒ፣ ኣደይ ኣቦይ ክብል ኣለኒ። ሽግር እንተሎ ሓወይ ዝተሸገረ ሓወይ እንተሎ ከዓ ኣብ ነንሕድሕድና ክወግሕ ምዃኑ ኢልና ተሓቋቂፍና ክንከይድ ይግብኣና። ክወግሕ ምዃኑ ካልእ መጻኢት ፕላኔት ከም ዘላትና ከዓ ንፕላኔትና ከዓ ሎሚ ይኹን ጽባሕ ክንከዳ ምዃንና ክንኣምን ኣለና። ምስ መን ኢና ክንራኸብ ዘለና ግን? ዝምድና ህዝብን መንግስትን ዝበሃል ኣሎ። ዝምድና ኤምባስን ቆንስላትን ዝበሃል ኣሎ። እዚ ዝምድናታት እዚ ብግቡእ ንሰርሓሉ ኣለና ዶ? እወ ንሰርሓሉ ኣለና። ክንደይ ካብ ሚእቲ? ኣብኡ እቲ ሕጂ እቲ ናትና ክውንነትን እቲ ናትና ሓይልን እቲ ናትና ስነ ኣእምሮኣዊ ኣቃውማ ሓይሊ ኣለና ዶ የብልናን ከዓ ክንፈልጦ ዘለና። እወ ኣለና ተኮይኑ ክንደይ ካብ ሚእቲ? ኣብዚኣ ሕጂ እታ ፍርዲ ንሕና ወፂና ዶ ኣይወፃናን? ኣእምሮኡ ዘይሰሓተ ሰብ፣ ሓያል ስነ ኣእምሮኣዊ ድውንን ሕብረተሰብ እንድሕር ኮይና፣ ልክዕ ንዓና ክመርሓና ዝኽእልን ንዓና ከማእኽለና ዝኽእልን ቆንስልን ኤምባሲ እንተለና፣ ብግዚኡ ብንግሆኡ ርክብ ኣያ ኣደ ኣቦ ኢኻ ትብሎ ንቆንስላትካ ንኤምባሲታትካ። ምኽንያቱ ኣቦታትን ኣዴታትን እዮም። ነዞም ንኣሽቱ ቆልዑ ተጋግዮም ሰኺሮም ተሃራሪሞም ንብል ዘለና ቀዳማይ ተሓተቲ ንሕና ኢና። እንታይ ንመስል ኣለና ኣያታቶም? እንታይ ንመስል ኣለና ኣቦታቶም? እንታይ ንመስል ኣለና ኣዴታቶም? ቀዳማይ ኣብዚ እዩ ዝምርኮስ። ምኽንያቱ በዓል ጸጋ ዕድመ እንድሕር ኮንካ ሓያል ዝኾነ ስነ ኣእምሮ ኣቃውማ ክህልወካ ግድን እዩ። ካብዚ ወጻኢ ዝኸይድ ውላድ የለን። ካብዚ ወጻኢ ትኸይድ ውላድ የላን። ምኽንያቱ ንሕና እንድሕር ስነ ኣእምራዊ ኣቃውማ ናትና ፋሕፋሕ ኢሉ ኣሎ ኮይኑ ግን ንሳቶም ከዓ ደድሕሬና እዮም ፋሕፋሕ ክብሉ። ስለዚ ጸላኢና ተዓዊቱ ዶ ኣይተዓወተን ንዝብል ሕጂ እውን ገና ኣብ መኸተ ስለ ዘለና ክንድዚ ካብ ሚእቲ ተዓዊትና፣ ክንድዚ ካብ ሚእቲ ሰሪሕና፣ ክንድዚ ካብ ሚእቲ ተሪፍና ንብለሉ ሰዓት ኣይኣኸለን ሕጂ እውን። ምኽንያቱ ኣብ ባይታ ምስ ነተግብሮ ነዚ ኩሉ ዘሎ ብኮታት ምስ ንሽፍኖ ጥራይ ኢና ንሕና ተዓዊትና ኣሎም ክንብል ንምዕራባውያን። ኣብ ገዛ ኾንካ እንድሕር ትበኪ ኾንካ፣ ኣብ ገዛ ኾንካ እንድሕር ትጭነቕ ኣለኻ፣ ኣብ ገዛ ኾንካ ምስ ሓውኻ ምስ ጎረቤትካ እንድሕር ትበኣስ ኣለኻ፣ ገና ተጠቃዒ ናይ ተቐዳማይ ወራር ትኸውን ኣለኻ። ንኻልኣይ ወራር ምድላዋትካ ጻፊፍካ፣ መኣዝናትካ ከይትስሕት፣ GPS ናትካ ኣዳሊኻ፣ ኣንፈትካ ናበይ ገጽ ክኸውን ኣሎ? ናብቲ ጸላኢ ድመጸሉ ክኸውን ኣሎ። ስለዚ ንሕና ኩሉ ግዜ ኤሪትራውያን፣ ኤሪትራውያን፣ ኤሪትራውያን ንብል ኢና። ኣብዚ ሜድያ ኣዚና ረቀቕቲ ኢና። ኦኬ፣ በዚ ረቀቕቲ ጥራይ ግን ኣብ ባይታ ተግባራዊ ክኸውን ግድን እዩ፣ ሓላፍነትና ኸ እዩ። ሓላፍነትና እዩ። ዝኾነ ስሱዕ፣ ዝኾነ ዕሱብ ከም ዘሎ ኩሉ ግዜ ኣብ ግምት እትዎ። ዕሱብን ስሱዕን ኩሉ ግዜ እንታይ እዩ ዝገብር? ዝወጋሕ ኣይመስሎን እዩ። ለሚኑ ክበልዕ ደሊ፣ ተዓሲቡ ጥራይ ነቲ ዝዕሰቦ ጥራይ ድሪ። ካልእ ታሪክ ዘለዎ ገለመለ ታራ ነገር እዩ ንዑ። ታሪክ ወላ ሓንቲ ኣይፈልጦን እዩ። ሃይማኖት የብሎም፣ ታሪክ የብሎም። እዞም ከምዚ ዓይነት ስሱዓት ብኸምኡ እዮም ዝሕዝዎም። ብሃይማኖትን በዚ ንብለኩም ዘለኹ ብገንዘብን እዮም ዝሕዝዎም። ስሱዕ ነገር ሃይማኖት ክቕይር ኣይግድሸን እዩ። ደብለጭልጭ ነገር ነገሩ፣ ምኽንያቱ የለን ኣእምሮ። ኣብ ጽድቅን ኣብ ሓጢኣትን የለን፣ ጥራይ ኣብ ረብሓ ይደሉ። ንገዛ ርእሱ እዚ ሃይማኖታት ምቕያር፣ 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 ሃይማኖት ክዳን ጥራይ ዝቕየር ኣብ ዓለም። ኣብ ዓለም ክዳን ክትቅይር ትኽእል ኢኻ። ሎሚ ቀይሕ ተኸዲኑ ኣለኹ፣ ጽባሕ ጻዕዳ ክደን ይኽእል እየ። ኣብ ዓለም ሃይማኖት ኣይቅየርን እዩ። ክቕይር እየ ዝበለ መሰል ኣለዎ። እንተኾነ ግን ንጎ ንጎ ከም ክዳን ኣይትቕይርን ኢኻ። ሓንሳእ ጀሆባ ትኸውን፣ ሓንሳእ ጴንጤ ትኸውን፣ ሓንሳእ ገለ ዘይተፈልጠ ሳዕሪ ትበልዕ ትኸውን። እዚ እንታይ እዩ? ሕጂ ንስኻ ሕጂ ሓደ ካብቶም ሓያል ስነ ኣእምሮኣዊ ኣቃውማ ኣብ ሕብረተሰብ ናትካ ዘይተሃነጽካ ደይኮንካስ ኣይሰርሓልካን ኣሎ ኣብ ሓንጎልካ። የለኻን። ግዙኣት ናይ ጸላእቲ ኢኻ። ጴንጤ ብልኻ፣ ኦኬ። ኢትዮጵያ ክትቅደም፣ ኤርትራ ትቅደም ብልኻ፣ ኦኬ። በርከ የለን ካልእ። ስለዚ እዞም ዕሱባት ዝበሃሉ ኩሉ ግዜ ካብ ዜሮ ተበጊሶም ዕሱባት እዮም። ዕሱብ ካ ዕሱብ እዩ ዝወልድ፣ ከዳዕ ከዳዕ እዩ ዝወልድ። ኩሉ ግዜ እዚ ደሎ እዩ። ነዚኦም ግን መጻባጽብቲ ክንገብሮም የብልናን። ኩሉ ኣብ ሕብረተሰብ ናትና 100 ካብ 100 ክንዕወተሉ እንድሕር ኮይንና፣ ነዚ ናይ ጸላኢ ንብሎ ዘለና ታራ ሕጂ ካብ ዓድና ወፂና ቀዳማይ ወራር ተሳዒርና፣ ካልኣይ ወራር፣ ሳልሳይ ወራር ግን ንዝዳለወሉ ዘለና ንሕና 100 ካብ 100 ክንዕወት ክንክእል ኣለና። ወላ 10 ካብ 100 ኣለና ሕጂ ጉድለት። ነታ 10 ካብ 100 ግን ክንትክኦ ክንክእል ኣለና። ምኽንያቱ ዝጠፍኡ ደቅና ክንመልስ እንድሕር ኮይንና፣ ደቅና ከይጠፍኡ ኣብ ሓለዋ ደው ክንብል እንድሕር ክንኽእል ኮይንና፣ ንሕና እውን ካብቲ ህላወ ናትና ዳግማይ እቲ ህላወ ናትና ቀዳማይ ድፋዕ እውን ክነትርሮ ክንክእል ኣለና። ርክባት ቆንስል ኤምባሲ ሓያል ስነ ኣእምሮ ኣቃውማ ዝውንን ስለ ዝኾነ ካብኡ እንድሕር ዝንብዕ ኢልና የለና። ኣብኡ ኣብቲ ቤት ጽሕፈት ሓደ ዝንቡዕ ርኢኻ ንዕኡ ክላ እዚኦም ክላ እዚኦም ዝበሃል ነገር ክህሉ የብሉ። ውልቀ ሰብ ናይ ገዛ ርእሱ ጌጋ ክህልዎ ባህሪ እዩ። ጥራይ እንታይ ኢኻ እቲ ሓያል ዝኾነ መሰረት ናይቲ መንግስቲ ኢኻ ተኣምን። ኣብ ሃይማኖት እውን ከምኡ ግድለት ብሓደ ሰባት ሃይማኖት ኮይ ትፈርዶን ኢኻ። ሓደ ቀሺ ክጋገ ክእል እዩ፣ ሓደ ሽኽ ክጋገ ክእል፣ ብኡ ይኮንካ ነቲ ሃይማኖት ትፈርዶ። ሃይማኖት ናይ ገዛ ርእሱ መሰረት ኣለዎ። መንግስትን ህዝብን ከዓ ብኡ ይኮን ብሓደ ክልተ ሰለስተ ኣይኮንካን ትፈርዶ። ኣብ ቤት ጽሕፈት ሓደ ከምዚ ኢልኒ፣ ሓደ ከምዚ ኢልኒ ተማርር። ኖ፣ እሱ ናይ ውልቂ ጌጋ እዩ። ንስኻ ጥራይ ጌጋ ከመሓይሽ ኣይትጋገ ጥራይ ንስኻ። ንስኻ ጥራይ ካብ ጌጋታትካ ትኣርም። እሱ ድገብሮ ባዕሉ እዩ ዝሕተተሉ። መዓስ? ንግሆ፣ ምሸት፣ ለይቲ፣ ቀትሪ። እሱ ንዕኡ ድምልከት ኣካል ኣሎ። ስለዚ እቲ ሓያል ስነ ኣእምሮ ኣቃውማ ሕብረተሰብ ናትና ከይጸንት እንድሕር ኮይኑ፣ ሕጂ እውን ጠቕላላ ከይድምሰስ እንድሕር ኮይኑ ግን ዓቀብቲ ክንከውን ኣለና። ዓቀብቲ እንተዘይኮይንና ንሳቶም ክስዕሩና እምበር ኣይንስዕሮምን ኢና። ንሳቶም የዕረፉ እዮም ዝብል ሰብ እንተሎ ዓሻ ለዋህ ጥራይ እዩ። ምዕራባውያን ገና እቲ ዝደልይዎ ሽቶ ስጋዕ ድሃርሙ ካብ ባጀት ምስላዕን ካብ ዕሱባትን ከዳዓትን ምምዋል ደቂሶም ኣይፈልጡን፣ ክድቅሱ እውን ኣይክእሉን እዮም። ምኽንያቱ እዚ ሓደ ናይ ግሊ ትካል እዩ። ንሓንቲ ሃገር ትዕንዋ ናታ ዘሎ ሃብትን ጸጋታትን ከዓ ክትግሕግሕ እንድሕር ኮንካ እቲ ዝሰላዕኻዮ ባጀት ገና ክትውስኸሉ ኣለካ፣ በርኪ ከሲርካ ከይትተርፍ። ጠቕላላ ከይከሰራ ከይተርፋ ከዓ እንታይ ክገብራ እየን? መሸንን ባጀትን ካልእን ቅርጽታትን ከዓ ከምዚ ኮይነን፣ ከምዚ ኮይነን፣ ከምዚ ኮይነን፣ ከምዚ ኮይነን። እዚ ኩሉ ግዜ ስለ ዘሎ መኣዝንና ከይንስሕት ቀዳማይ ድፋዕ ንሕና ክንስዕር እንድሕር ኮይንና ኣብ ካልኣይ ወራር ሕጂ ከዓ ሓይልና ኩሉ ግዜ እንታይ ክገብር ኣለዎ? ገጥ ክብል ኣለዎ። ብስነ ሓሳብ ጥራይ ግን ደይኮነ ቀንዲ መሰረታዊ ኣብ ተግባራዊ ከዓ ክንከውን ኣለና። ተግባራውያን ክንከውን ኣለና። ተግባራውያን እንተዘይኮይንና እዚ ንብለሉ ዘለና ስዒርናዮም፣ ስዒርና፣ ስዒርናዮም፣ ስዒርና ገና ኣብ ውድድርና ኣብ መኸተን ኢና ዘለና። ገለገለ መኸተ የድልየና ወያነ ተሳዒራ ትብል ኣለዋ ክትህሉ ትኽእል እያ። መኸተ ክሳብ ኤርትራዊ ዓልየት ዘርኢ ዘሎ ክሳብ እዛ ዓለም ዘላ መኸተ ናይ ኤርትራዊ ከቋርፅ ኣይግብኦን እዩ። ክቋረፅ እውን ኣይትሕሰቡ። ኣብ ልዕሌና እውን ተፃብኦ ጠጠው ክብል ኢልኩም ክትምነዩን ክትፅልዩን የብልኩም። ጠጠው ኣይብልን። ኢላ ኣብዛ ዓለም እንታይ ክትነብር? ሓይልካ ክትወፅእ ኣለካ። ኣብዛ ዓለም ሓይልካ ጥራሕ ኢኻ ክትነብር ዘለካ። እዛ ናይ እስራኤል በቲኣ ትመፃ፣ በቲኣ ትመፃ ብሓይሊ እያ ትነብር ዘላ እስራኤል። ብሓይልና እንተዘይነርና ንሕና ንኤርትራ ዓለም ጠጠው ክትብል እያ ኢልኩም ክትሓስቡ የብልኩምን። ንሕና ከዓ ጠጠው ክንብል የብልናን። ካብዚ ሓያል ስነ ኣእምሮ ኣቃውማ ናትና ከዓ ነቕ ክብል የብሉን። ሃይማኖት ግሊ እዩ፣ ዓሌትን ኣውራጃን ግሊ እዩ። እዚ ናይ ዓሸሽ እዩ ኣብዚ ዓለም። ኣነ ብጫ ደም ይብለይን፣ ብጫ ዓፅሚ ይብለይን፣ ኣነ ኤርትራዊ እየ ጥራይ ክትብል ኣለካ። ኤርትራዊ እየ እንተልካ እዚ ናይ ምቅዋም ዶ ናይ ምድጋፍ እዚ ሕንቅል ሕንቅሊተይ። ደጋፊ ክትከውን እንድሕር ኮንካ ቅድም ሃገራዊ ረብሓ ኣቐድም። ተቃዋሚ ክትከውን እንድሕር ኮንካ እውን ቅድም ሃገራዊ ረብሓ ኣቐድም። ሃገር ትሓቶ ኩሉ እንተዘይተማልእ ደጋፍን ተቃዋምን ክትከውን ኣይትኽእልን ኢኻ። ደጋፊ ክትከውን ብቕዓት የብልካን፣ ተቃዋሚ ክትከውን ብቕዓት የብልካን። ሃገር ትሓቶ ኩሉ ክተማልእ ኣለካ። ኣብ ኣሜሪካ ኩን፣ ኣብ ካናዳ ኩን፣ ወላ ኣብ ኣዲስ ኣበባ ትቕመጥ እንድሕር ተቃዋሚ ኮንካ ሃገር ትሓቶ ቅድም ሃገራዊ ረብሓ ከተቐድም ኣለካ። ንልምዓት ተሎ ኣብ ኣዲስ ኣበባ ተኾንካ ተቃዋሚ ቅድም ንልምዓት ኣውፅእ። ንምክልኻል ኣሎ ቅድም ንምክልኻል ኣውፅእ ኣብ ኣዲስ ኣበባ ኮንካ። ምኽንያቱ እቲ ሃገር ንስኻ እታ ስነ ሓሳብ ናይቲ መንግስቲ ደኣ እምበር ኣብቲ ሃገር ዘሎ ሓለዋ ተሓታቲ ኢኻ። ምኽንያቱ እሱ እውን ክሓተካ ግድን እዩ። ሓለዋ እንተዘይብላ ሃገር ኩሉ ግዜ ንስኻ ንመን ኢኻ ክትቃወም፣ ንመን ኢኻ ክትድግፍ? እዚ ናይ ኤርትራ ሕንቅል ሕንቅሊተይ ናይ ወያነ ስትራተጂ ኩሎም እዚኦም ዓጋመ፣ ማሕበር ዓጋመ፣ ለማኖ፣ ማሕበር ለማኖ፣ ስቕልካ እዚ ተማሻሪኽካ ዝግበር ዳውን ዳውን ኢሳያስ ዝገለመለ ሕንቅል ሕንቅሊተይ ምዃኑ ክትፈልጥዎ ኣለኩም እቶም ንኣሽቱ ቆልዑ። ሕንቅል ሕንቅሊተይ እዩ። ተቃዋሚ ክትከውን ሕጊ ኣለዎ። ቅድም ሃገራዊ ረብሓ ከቅድሙ ግብኦም። እቶም ተቃዋምቲ ኢና ኢሎም ጸሊም ሻንጣ ሒዞም ዝኸዱ ዘለዉ ኣብ ኣዲስ ኣበባ፣ ተቃዋምቲ ኢና ኢሎም ኣብ ሱዳን ዘለዉ ጸሊም ሻንጣ ሒዞም ሃገራዊ ረብሓ ከይተረፉ ብዛዕባ ኣገልግሎት እውን ክሓስቡ ኣለዎም። ዋላ ሚሊ ቀረጽ ክኸፍሉ ኣለዎም። ምኽንያቱ ብስነ ሓሳብ ጥራሕ እዮም ክቃወም ዝግብኦ እምበር እታ ሃገር ትገብሮ ዘሎ ምዕባለ ግድን ንሳቶም ከዓ ተሓተቲ ክኾኑ ኣለዎም። ስርናይ እንዳበላዕኻ ፊኖ እንዳበላዕኻ ኣይኮንካን ኣነ ተቃዋማይ እየ ናይ ኤርትራ ክትብል። እዚ በየናይ ዓንቀጽ? ዋላ ነቲ ምቅዋምካን እግሪ ኣይሓዝዎ ጫማ ኣይሓዝዎ ኣይፈለጥዎን ይብልዎ ኢሎም እዮም ዝብሉ እቶም ጸሊም ሻንጣ ኩላቶም፣ ኣይኮነን ነዞም ቆልዑት። ስለዚ ኣብ ከምዚ ኩሉ ግዜ ንሕና እንታይ ክንከውን ኣለና? እዚ ተቃዋሚ ዶ እዚ ደጋፊ ዶ ዝበሃል ጠቕላላ የለን። ደጋፊ ክትከውን ሃገራዊ ረብሓ ቅድም፣ ተቃዋሚ ክትከውን ሃገራዊ ረብሓ ቅድም። እዚ ክትከውን እንድሕር ኮንካ ግን እቲ መንነት ናትካን እቲ ሓድነት ናትካን ግን ኩሉ ሻዕ ከምዚ ክብል ኣለዎ። ኣብ ስነ ሓሳብ ጥራይ ክትፈላለ ትኽእል፣ ኣብቲ ባይታ ግን ሓደ ዓይነት ተግባር ክህልወና ግድን ኤርትራዊ ሓላፍነትና እዩ። ምኽንያቱ እዘን ንብለን ዘለና ረቋሒታት ከይዕወቱልና እንድሕር ኮይና ኣብ መንጎና ጸላኢ ክንእቱ ይብልናን ኣብ መንጎና ንፋስ ክንእቱ ይብልናን ኣብ መንጎና ዝኾነ ይኹን ከዓ እቲ ዓለም ትደልዮ ዘላ ስትራቴጂያዊ ምቁጽጻር ናይ ኤርትራ ንሕብረተሰብ ኣጽሚትካ ፈቐዳ ኤውሮጳ ፋሕፋሕ ኣቢልካ ከም ዝልምን ብወረቐት ከም ዝበኪ ጌርካ እዚ ክዕወትሉ እዮም ማለት እዩ። ስለዚ እሶም ድሕር ተዓዊቶምሉ ንሕና ጠፊእና ኣለና። እዚ ምቋም ምድጋፍ ኣይንረኽቦን ኢና ከማን ሽዑ። ከምዞም ዚንጋራ ዓዲ ደይብልና ክንተርፍ ኢና፣ ታሪክ ደይብልና ክንተርፍ ኢና፣ ሃይማኖት ደይብልና ክንተርፍ ኢና። ነዚ ግን ኣይኮነን። ናትና መንግስትን ህዝብን ሓያል ዝኾነ ስነ ኣእምራዊ ኣቃውማ ዝውንን ውድብን መንግስትን ኣለና። ብሰሜን ንምፃእ ብምዕራብ ነቕ ደይብል መንግስቲ ኣለና፣ ነቕ ደይብል ህዝቢ ኣለና፣ ሓደ ኣካል ምዃኑ ዝኣምን። ስለዚ ዓለም ነዚ ከዓ ስለ ዘይትፈትዎ ነዚ ክትብል እያ ከይደቀሰት ትሓድር እሞ ኩሉ ሻዕ ንሕና ከዓ ክንድዚ ካብ 100 ተዓዊትና ክንድዚ ካብ 100 ከዓ ከሲርና ክንብል እንድሕር ኮይና ኣብ ባይታ ተግባራውያን ክንከውን ግድን ኤርትራዊ ሓላፍነት ኣለና። ኣብ ነንሕድሕድና ንፋቐር፣ ኣብ ነንሕድሕድና ከዓ ንከባበር ይብለኩም። በዚኣ ናይ ሎሚ ምሸት ዝነበረት ኣርእስተይ ጽን ኢልኩም ዝሰማዕኩምኒ ኣዝየ የመስግነኩም። ብኻልእ መደብ ስጋብ ንራኸብ ደጊመ ደጋጊመ የቐኒለይ። ርሑስ ኣውደ ዓመት ንመላእ ህዝቢ ኤርትራ እናበልኩ መደባተይ በዚ ክዓጽ እየ። መደባትና ምዕጻው ኩሉ ግዜ ክብርን ሞገስን ንሰማእታትና ይኹን። ከምኡ እውን ስንኩላትና ምንኣስ ሰማእታትና ስለ ዝኾኑ ንዖም እውን ክብርን ሞገስን ሞሳን ሓበንን ይሰማዕ እዮም። ወትሩ ዓወት ንሓፋሽ። ሓንቲ ሙዚቃ ገይረ ክፋነወኩም እየ። የቐኒለይ። ኦኬ። ካብ ፍርዲ ቤት ዓለም ክትሃድም ኣኽቢረ፣ ዕሽነተይ ደርሆ ንዕቀት ንኣሞራ፣ ንዕቀት ንኣሞራ። ኤርትራ ዝጸመምኩም ማዕረ፣ መሪርኩም ሓቅነት ምስ ሰዓረ፣ ስተይዎ እምበር ኣበይ ድሕር ድሕሪ፣ ኣበይ ድሕር ድሕሪ፣ ዋሓጥዎ እምበር ኣበይ ድሕር ድሕሪ፣ ኣበይ ድሕር ድሕሪ። ብትምክሕትን ብድዐን ብትዕቢት ሰኺራ፣ ጸሓፍኩኹም ክትብል ዘራይ ጨሚራ፣ ዘራይ ጨሚራ። ሳሬት ሓነቐቶ ንሕጂ ኣሴራ፣ ንህቢ ከምኡ ኢልዎ ንፈልታ ዓንዘራ፣ ንፈልታ ዓንዘራ። እዞም ብዙሓት ኣስናን ኣቃጸሎም ኮብራ፣ ኣላይ ዝንዕቆ ንህዝቢ ኤሪትራ፣ ኮብራ ንህዝቢ ኤሪትራ። መጸኩም ኮብራ፣ ትካሎ ጎሞራ፣ በሊሕ ጭማራ፣ ዋርሳይ ጎሞራ። ኣለሊ ኤርትራ ዝጸመኩ የዕረ፣ በሊልካ ሓቅነት ምስ ሰዓረ፣ ስተዮ እምበር ኣበይ ድሕር ድሕሪ፣ ኣበይ ድሕር ድሕሪ፣ ዋሓጥዮ እምበር ኣበይ ድሕር ድሕሪ፣ ኣበይ ድሕር ድሕሪ፣ ኣበይ። ዋሓጥዎ። ምድሪ እንተደምደመ እንተተናወጸ፣ ካብ ሓርነት ዝገዝፍ ዳይናዞር ተመጸ፣ ዳይናዞር ተመጸ። ኣሎ ጌታ ክብሪ ጽኑዕ ዝረገጸ፣ ዋልታ ሓርነትና ዘይስበር ዘይግዘ፣ ዘይስበር ዘይግዘ። ኣሎ ቃሎ ዋርሳይ እምባ ዝፈለጸ፣ እሳተ ጎመራ ካብ ኣኽራን ዝወጸ፣ ካብ ኣኽራን ዝወጸ። ጎመራ። ብናይ ግብጺ ሰበብ ናይ ትካቦ እንጀራ እጽዋት እናበልዐት ኣንያ ሓንቲ ፋራ፣ ሰብኣይ ድሕር ሕልፈት ዝመጣጠር ጭፍራ፣ ካብ ኩሎም ወጻኢ ኣብ ወሁ ዕደራ፣ ካብ ፍርዲ ቤት ዓለም ክትሃድም ባሕቲራ፣ ዕሽነት ናይ ደርሆ ንዕቀት ንኣሞራ። መጸኩም ኮብራ፣ ትካሎ ጎመራ። ብትምክሕትን ብድዐን ብትዕቢት ሰኺራ፣ ጸሓፍኩኹም በለት ዘራይ ጨሚራ፣ ሳሬት ሓነቐቶ ንሕጂ ኣሲራ፣ ንህቢ ከፊልዎ ንፈታሕ እንጀራ፣ እቶም ብዙሓት ኣስናን ኣቃጸሎም ኮብራ፣ ሃላይ ዝንዕቆ። ምድሪ ተንቀጥቀጠ እንተተናወፀ፣ ካብ ሓርማዝ ዝገዝፍ ዳይናዞር ተመፀ። ዓወት ጅግና ህዝቢ ጾማዕ ዝረገፀ፣ ዋልታ ሓድነትና ዘይስበር ዘይግፀ። ኣለካ ዋርሳይ እንዳ ዝፈለፀ፣ እሳተ ጎመራ ካብ ኣኽራን ዝወፀ። ጎመራ፣ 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 ወፀኩም ኮብራ።